ኣነ ገረውኛ ከይከውን ስም ናትኩም ክጅምር። ሓፂር ኢና ንዝምር። ኣምላኽ ዝተመስገነ ይኹን ክብል ከለኹ ኣውዒሎምና እንድዮም። ኣጠፋፊኦማ ይመስለኒ ጸኒሖም። ስጋብ ማዕራሪዋ ክብል ከለኹ ክሳብ ንብል ሓንቲ ሎማዓንቲ ንመሃሮ ካብ ናይ ምርጫ ናይ ዲያቆናት ኣለና እሞ ትምህርታዊ ክኸውን that's why እንታይ ዝበሃል ጌርና ዘለና ማለት እዩ። ምናልባት ኔክስት እውን ክንቅጽሎ ኢና እዚ ኣርእስቲ ብካልኦት ኣሕዋትና ማለት እዩ። ኣምላኽ ዝተመስገነ ይኹን። ካብ ግብረ ሃዋርያት ምዕራፍ 6 እናንበብና ከለና ስጋብታ እቶም መዘምራን ጎደሮኦም እቲ ሙዚቀኛ መሳርሒኡ ሰብ ዘቃኒ ማለት እዩ። ኩላትና ሓቢርና ክነንብብ ኢና እሞ ግብረ ሃዋርያት ምዕራፍ 6 ዘሎ ሓሳባት ኢና ክንርኢ። እግዚኣብሔር ይመስገን። ኣብዚ ማሕበር ንዝመጽእ ግዜ ንዝመጽእ እዋናት ዘገልግሉና ናይ 3 ዓመት ዘገልግሉና ዲያቆናት እውን ክንሸይም ኢና። እንታይ ኢና ንገብር ዘለና? ኣዌርነስ ምእንቲ ሰብ ክህልዎ፣ ነቒሑ ምእንቲ ክፈልጥ እንታይ ይገብር ከም ዘሎ ብዛዕባኡ ንክልተ ሰናብቲ ኣብ ሆምሴላት እውን ብዝቕጽል ትምህርቲ ክንገብር ከም ዘለና ብሽማግለታት ስለ ዝተዋህበና ነዚ ዕዮ ኢና ክንፍጽም ሎሚ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ንምርዳእና ንምስትውዓልና እግዚኣብሔር ኣምላኽ ይባርኽ። ክብሪ ንስሙ ይኹን። ኣብ ግብረ ሃዋርያት ምዕራፍ 6 ሓጺር ጥራይ ከንብብ እሞ ክብል ከለኹ ክንብል። በቲ ቅነቲ ደቂ መዛሙርቲ ምስ በዝሑ እቶም ኣይሁድ ጽርኢ በቲ ምምቕቓል ምግቢ ዕለት ንመበለታቶም ስለ ዝጎሰይወን ኣብቶም ዕብራውያን ኣጉረምረሙ። ሽዑ እቶም 12 ንኹሎም ደቂ መዛሙርቲ ኣኪቦም፣ "ንሕና ቃል ኣምላኽ ሓዲግና ናብ መኣዲ ክነገልግል ዝግባእ ኣይኮነን። ስለዚ ኣቶም ኣሕዋት ካባኻትኩም ብጽቡቕ ተመስከረሎም፣ መንፈስ ጥበብ ዝመልኦም ሸውዓተ ሰብኣይ ሕረዩ። ነዚ ጉዳይ ኸዓ እንታይ ንግበሮም? ነመዝዞም። ንሕና ግና ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ" በልዎም። እዚ ዘረባ እዚ ንኹሎም እቶም ህዝቢ ባህ ኣበሎም። ነቲ እምነትን መንፈስ ቅዱስን ዝመልኦ ሰብኣይ ኢሎም ሽዑ ስም ሸውዓተ ሽም ይዝርዝሩልና ማለት እዩ። ናይ ግሪክ ሽም ስለ ዝኾነ ንኸተንብቦ እውን ቁሩብ ጽግም ዘበለ እዩ። ኣምላኽ ዝተመስገነ ይኹን። ሕጂ ነታ መዝሙር እንተንዝምራ ጽቡቕ ነይሩ። ዶ ሎማዓንቲ ኣይከኣልናየን መስለኒ። ከነመስግን ኣብኡ ከለና ድሓን ኣምላኽ ይመስገን። እግዚኣብሔር ኣቦና ነመስግነካ ኣለና። ቃልካ ንስኻ ክትሓልፎ ንጽሊ ኣለና። እግዚኣብሔር ኣምላኽ ስለ ኩሉ ነገር ተመስገን። እግዚኣብሔር ኣምላኽ ብመንፈስካ ክትዛረብ ንብሎ ዝበለ ኩሉ እግዚኣብሔር ኣምላኽ ምርዳእ ክትህበና ምስትውዓል ክትህበና ንጽሊ ኣለና። ተረዲእና ድማ ነቲ ዕዮ ኣምላኽ ዝኾኑ ሰባት ክንመዝዝ እግዚኣብሔር ኣምላኽ ኣኽኣሎ ክትህበና ንጽሊ። መንፈስካ ክረድኣና ብኢየሱስ ክርስቶስ ያው ሽም ንጽሊ ኣለና። ሕጂ ቃልካ ክንዛረብ ከለና ነቲ ቃል ህያውን መንፈስን እትገብሮ እግዚኣብሔር ንስኻ ኢኻ እሞ ስለ ኩሉ ነገር ነመስግነካ ብኢየሱስ ክርስቶስ ያው ሽም ኣሜን። ጎይታ ባረኽኩም። ድሓን ኮፍ ክንብል ኢና እሞ ናብቲ ትምህርትና ክንኣቱ ኢና። እግዚኣብሔር ይመስገን። እቲ ኣርእስቲ ከምዚ ትርእይዎ ዘለኹም ሕርያ ዲያቆናት እዩ ዝብል። እቲ መጀመርታ ንሪኦ ትርጉም ስም ዲያቆን ማለት እንታይ ማለት እዩ ዝብል ትርጉም ስሙ ኢና ክንርኢ። ሓፈሻዊ ትርጉሙ፣ ጀነሪክ ፎርም ድብልዎ ማለት እዩ። ብሓፈሻዊ ትርጉሙ ዲያቆን ዝብል ስም መጸውዒ ኣብ ትግርኛና እታ ዲያኮኖስ እትብል ቃል ኣብ መጽሓፍ ቅዱስ ትግርኛ እንታይ ኢላ እያ ተጻሒፋ ዘላ? ኣገልጋሊ ወይ ግዙእ እትብል እያ ተጻሒፋ ዘላ ማለት እዩ። ስለዚ ዲያቆን ማለት እንታይ ማለት እዩ እንድሕር ኢልና፣ ኣገልጋሊ ብዝብል ነቲ ዕዮ ብዝገልጽ ስም ተዋሂብዎ ኣሎ ማለት እዩ። ኣገልጋሊ ወይ ግዙእ ተባሂሉ እዩ ዝጽዋዕ ዘሎ ማለት እዩ። ኣምላኽ ዝተመስገነ ይኹን። ስለዚ ኣብ ትግርኛና ካብቲ ትርጉም ሽሙ እንድሕር ርኢናዮ፣ ትግርኛ ዲያቆን ድብሎም ቃል ብቃሉ ማለት እዩ ካብ ግእዝ ዝረዓመ ቃል እዩ፣ ናትና ቃል ኣይኮነን። ካብ ግሪክ ዝረዓመ ቃል እዩ፣ ናትና ቃል ኣይኮነን። ልክዕ ከም ክርስቶስ፣ ክርስቶስ ናይ ግሪክ ቃል እዩ፣ ሓቂ ዶ? ዲያቆን ከዓ ናይ ግሪክ ቃል እዩ፣ ናይ ትግርኛ ቃል ኣይኮነን። ዲከን ከዓኒ ካብ እንግሊዝኛ ልክዕ ካብ ግሪክ ዝረዓመ ቃል ኮይኑ ማለት እዩ። ኣገልጋሊ ወይ ግዙእ ይበሃል። ሰርቫንት ኦር ሚኒስተር ኢልካ ክትፅውዖ። ነቲ ሽም ክትገልፆ ከለኻ ከዓኒ፣ ዲያኮንያ ዝብል ኣገልግሎት፣ ነቲ ዕዮ ክትፅውዕ ከለኻ ማለት እዩ። ኣገልግሎት፣ ሰርቪስ ኦር ሚኒስትሪ ይብልዎ ማለት እዩ። ብግስ መልክዕ ምግልጋል ክትብል ከለኻ ከዓ ከምኡ ኣለዎ ማለት እዩ። ዲያኮኖ ድብል ቃል ማለት እዩ። ስለዚ ዲያኮንያ፣ ዲያኮኖኦ ወይ ከዓ ዲያኮኖስ ዝብላ ዲያቆን ኣገልጋሊ ወይ ከዓ ግዙእ ማለት እዩ። ነቲ ኣገልግሎት ድማ ኣገልግሎት ኢልና ንፅውዖም ሰርቪስ ወይ ከዓ ሚኒስትሪ፣ ልክዕ ሓደ ተመሳሳሊ ሱር ቃል ዘለዎ ዲያኮኖስ ካብ ዝብል ቃል ዝወፀ ኮይኑ ኢና ንረኽቦ ማለት እዩ። ኣምላኽ ይመስገን። ኦኬ፣ ሕጂ ካብ መፅሓፍ ቅዱስ እምበኣር ኣበይ ናይ ክፍሊ ኢና ንረኽቦ ነዚ ቃል እዚ እንድሕር ኢልና፣ እቲ ካባኻትኩም ዝበልፅ መፅሓፍ ቅዱስ ክነግረና እንከሎ ግዝእኩም ይኹን ኢሎም ተርጊሞም ኣለዉ። እታ ቃል ዲያኮኖስ፣ ሰርቫንት። ስለዚ መፅሓፍ ቅዱስ እንታይ ይብለና ኣሎ? እቲ ካባኻትኩም ዝበልፅ እንታይ ይኹን ይብለና? ግዝእኩም ይኹን ኢሉ ዘሎስ ዲያቆን ይኹን እያ ትብል ማለት እዩ። ስለዚ ዲያኮኖስ ኢላ ፃሒፋ ኣላ ማቴዎስ 23 ኣብቲ በኩሪ ፅሑፍ፣ ኣብቲ ናይ ግሪክ ቃል እንድሕር ርኢናዮ ዲያኮኖስ ትብል። ምስ ተቐመጠ ድማ ነቶም 12 ፀዊዑ፣ እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን። ልክዕ ከምኡ ከዓ እዚኣ ዲያኮኖስ ትብል። ስለዚ ቅድሚ ኩሉ ግዙእ ኩሉ ወይ ከዓ ዲያኮኖስ ይኹን ኢላ ኣብ ማሪቆስ ዘላ። ስለዚ በዚ እንታይ ክንብል ኢና ነዚ ነምፆ ዘለና? የሱስ ክርስቶስ ክዛረብ እንከሎ ዘገልግለኒ እንተሎስ ክብል ከሎ እቲ ዲያኮኖስ እዩ ትብል ኣብኡ እውን። ንኣይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ፣ ክኸውን እዩ። ዘገልግለኒ እንተሎ ንኡ ኣቦ ከኽብሮ እዩ ይብል ማለት እዩ። እዘን ቃላት እዚኣተን ኩለን ዲያቆን። ስለዚ እቲ ዲያቆን ዝብል ቃል ኣብ ትግርኛና ኣገልጋሊ ወይ ከዓ ግዙእ ብዝብል ቃል ተፃሒፉ ኣሎ ማለት እዩ። ስለዚ ዲያቆን እንታይ ማለት እዩ? ኣገልጋሊ ማለት እዩ። ዲያቆን እንታይ ማለት እዩ? ግዙእ። In this generic form እምበኣር በዚ እዚ ሓፈሻዊ ስሙ እንታይ ክንድምድም ንኽእል? ብስፍሕ ዝበለ መልክዕ ክረአ እንከሎ እምበኣር ኩሉ ኣማኒ ዲያቆን እዩ፣ ሓቀይ ዶ? እምበኣር ኩላትና እንታይ ኢና? እቲ ቅድሚት ክኸውን ዝደሊ ግዙእ ይኹን፣ ግዙእ ይኹን፣ ኣገልጋሊ ይኹን ድብል in its generic form ንኩላትና ብዘመልክት ኩሉ ሰብ ዲያቆን እዩ። ስለዚ እንታይ ኢና ንብል ዘለና? በዛ ስፍሕ ዝበለ ኣገላልፃ ክንርኢ እንከለና ንኩላትና ዲያቆን ኢና፣ ዲያቆናት ተባሂልና ክንፅዋዕ ንኽእል ኢና ማለት እዩ። እምበኣር ኣማኒ ናይቲ ሊቀ ዲያቆን ኢየሱስ ክርስቶስ ዋላ በዚ ቃል እዚ ተፀዊዑ ስለ ዘሎ ናይቲ ሊቀ ዲያቆን ወይ እቲ ዝለዓለ ዲያቆን ኢየሱስ ክርስቶስ ኣሰር ዝስዕብ እዩ ማለት እዩ። ኢየሱስ ክርስቶስ ባዕሉ እንታይ እዩ? ወዲ ሰብሲ ኢሉ ተዛሪቡሉ፣ ሓቂ ዶ? እንታይ ክገብር ይመፅእ እዩ? ከገልግል እምበር ኢሉ፣ ሓቂ ዶ? ስለዚ ዲያቆን ክኸውን ይመፅእ ወዲ ሰብ ኢሉ ኢየሱስ ክርስቶስ ከም ኣብነት ድመርሓና ኩላትና ዲያቆናት ከም ዝኾንና በቲ ጀነሪክ ፎርም፣ በቲ ሓፈሻዊ መረዳእታ ናይቲ ስም ክንርኢ እንከለና ዲያቆናት ምዃንና ምእንቲ ከነስምረሉ ኢና ነቲ ሓፈሻዊ ትርጉም ናይቲ ስም ንገልፆ ዘለና ማለት እዩ። ስለዚ እንታይ ኢና ንብል ዘለና እምበኣር? በዚ ጀነሪክ ፎርም ኩላትና ክንጥንቀቕ ይግባአና ንቤት ኣምላኽ ክነገልግል። ኣገልግሎት ቤት ኣምላኽ እቲ ሓደ ነቲ ሓደ ዝግደፍሲ ኣይኮነን ማለት እዩ። The body has to function ይብሉ፣ ሓቂ ዶ? እታ ኣካል እንታይ ትገብር? ትዓዪ። ኣብ ትግርኛናስ 50 ለሚን ንሓደ እንታይ ኢሎሞ? ሸኽሚ እያ፣ ሓቂ ዶ? 50 ለሚን ንሓደ ሰብ እንታይ እያ? ሸኽሚ እየን። 50 ለሚን ን50 ሰብ ከ? ወይ ከዓ እታ ሓንቲ ድሕሪ ሂብካዮ ሽዑ እንታይ ክገብራ? ዋይ፣ ጥዕምቲ ኢንጆይ እዩ ዝገብራ ማለት እዩ። ኣይትኸብዶን እያ። ካብኣ ኸማን እንዳተሓጎሰ እዩ ጥቕማ ዝረክብ ማለት እዩ። ከምኡ እዩ። ስለዚ እዞም ሽማግለታት ዘይገብርዎ ወይ ድማ እቶም ዝተመዙ፣ ሽማግለ ዲያቆናት ከዓ እዞም ዲያቆናት ደኣ ዘይገብርዎ ምእንቲ ኸይንብልሲ ኩላትና እንታይ ኢና? ዲያቆናት ኢና። ብምንታይ? የሱስ ክርስቶስ እታ ቃልሲ ግዙእ ወይ ከዓ ኣገልጋሊ ስለ ዝኾነ። ኣብዚ ከዓ ኣብ ቤት ኣምላኽ ዘየገልግል ሰብ የብልናን። Part of the body ኮንካ you have to function። ኣካል ኮንካ ርእስ ክርስቶስ ዝርእሲ ኣካል ድሕር ኮንካ you must function። ስለዚ ገዛ ርእስና ነዚ ዕዮ እዚ ከነዳሉ ምእንቲ በዚ ጀነሪክ ፎርም ክንፅዋዕ እንከለና በዚ ሓፈሻዊ መፀውዒ ነፍሲ ወከፍና ዲያቆናት ከም ዝኾና፣ ምእንቲ ከነስምረሉ ኢና ነዚ ሓሳብ እዚ ንገልፆ ዘለና ማለት እዩ። ኣምላኽ ዝተመስገነ ይኹን። ስለዚ፣ እዘን ቃላት ብከምዚ መልክዕ ወፊረን ኣለዋ ኣብ ቅዱስ ፅሑፍ ክንርእየን እንከለና። ካብዚ ምብጋስ እምበኣር መላእ ማሕበር እያ ነቲ ዕዮ እትዓዪ ንብል ማለት ማለት እዩ። ስለዚ መን እያ ትዓይ ዕዮ? እታ ቦዲ እያ ትዓይ። ሰባት ውልቀ ሰባት ኣይኮኑን። ንምንታይ? እቲ ዕዮ እውን ብትኽክል ክገብርዎ ኣይክእሉን እዮም። ኦኬ፣ ስለዚ እዚኣ ናይ መጨረሻ ዘረባ ክንዛረብ ንኽእል ኢና ማለት እዩ። ናብዚኣ መደምደምታ ክንመፅእ ትርጉም ስም ምስ ተረዳእናስ መን እዩ ዲያቆን ክንብል ከለና ብሓፈሻዊ ትርጉሙ ዲያቆን ነፍሲ ወከፍ ኣማኒ ዲያቆን እዩ። ነፍሲ ወከፍ ኣማኒ ንሓድሕድ ክንገዛዛእ፣ ኣብ ሓድሕድ ክንገላገል መፅሓፍ ቅዱስ ይነግረና። ነታ ኣካል ከተገልግላ፣ ነታ መርዓት የሱስ ክርስቶስ ከተገልግላ ክንደይ ክብረት ከም ዝኾነ ክቡር ነገር እዩ ማለት እዩ። ስለዚ ሽማግለታት ዕዮ ኣገልግሎት ይመርሑ። Elders, they lead the ministry ኢሎም ይዛረቡ። ዲያቆናት ዕዮ የጣጥሑ። ዲያቆን እንታይ እዩ ዝገብር መስለኩም? ዕዮ እዩ ደጣጥሕ። ዕዮ የጣጥሓልካ። ነቲ ዕዮ ክትዓይሲ ደጣጥሕ ዲያቆን እዩ ማለት እዩ። ካልእ ኸ እንታይ እዩ? ማሕበር ኣምላኽ ከዓ ዕዮ ይዓይ። The congregation do the ministry። ስለዚ the elders, they lead the ministry ክብሉ እንከለዉ ሽማግለ ኣገልግሎት ይመርሕ። ከምዚ ክንገብር ኢና ይብል ካብ መንፈስ ቅዱስ ተመሪሑ ማለት እዩ። ብሓገዝ መንፈስ ቅዱስ ኣብዚ ክንከይድ ኢና፣ ከምዚ ክንገብር ኢና ይብል ማለት እዩ። ነዚ ናብ ተግባር ምእንቲ ክመፅእ ዲያቆናት ከዓ ነቲ ዕዮ እንታይ ይገብርዎ ማለት እዩ? ፋሲሊቴት ይገብርዎ። ክኸይድ ምእንቲ ሰንበት ሰንበት ኣምልኾ ብሓባር ኮይንና ክንገብር ኢና ምስ ተባህለ ኣምላኺ እቲ ህዝቢ እዩ ንኣምላኽ ዘምልኽ፣ the ultimate goal ማለት እዩ። ነዚ ኣምልኾ እዚ ምቹእ ኮይኑ ክኸይድ ግን they facilitate። መን ፋሲሊቴት ይገብሮ? ዲከንስ ፋሲሊቴት፣ ዲያቆናት ፋሲሊቴት ይገብሮ። እቲ ኮንግሪጌሽን ከዓ ዝኾነ ዕዮ ክዕየ እንከሎ the congregation does the ministry ማለት እዩ። ስለዚ ኣካል እያ ትዓይ ምእንቲ ክንብል ኢልና በዚ ጀነሪክ ፎርም ኩሉ ሰብ ዲያቆን ከም ዝኾነ ነዚ ከም ተፀውዐ ክንፈልጥ ምእንቲ ኢና ክንዛረብ ደሊና ማለት እዩ። እዞም ሎሚ እንፅውዖም ግን፣ እዞም ሎሚ እምበኣር እንፅውዖም እምበኣር ኣገልግሎት ዲቁና ሓደ ካብቶም እዚ ሕጂ ንፅውዖ ግን in a generic form ኣይኮንና ንዛረብ ዘለና፣ in a specific form ብፍልይ ዝበለ መልክዑ ግን ኣብ ቤት ኣምላኽ ብመልክዕ ቅስና ወይ ድማ ኦርዲኔሽን ወይ ድማ ማሕበር ኣምላኽ ከምዚ ንሕና ንገብሮ ኣፍልጦ ሂባ ኣብ ቦታ ስልጣን ኮይኖም ክሰርሑ ዝፅውዑ ዲያቆን ዝበሃሉ ከዓ ብፍልይ ዝበለ መልክዑ ኣለዉ። ኣብ ቤተ ክርስቲያን ብኸምኡ ዝዓዩ ኣለዉ ንብል ኣለና። ኣብ ፊልጲ ነቶም ኤጲስቆጶሳትን ዲያቆናትን ይብል እዩ። ኣብ ጢሞቴዎስ ዲያቆን ኤጲስቆጶ ከመይ ጌርካ ሽማግለ ከም ትሓርር ምስ ዓረየ ብተመሳሳሊ ግና ላይክ ማነር እቶም ዲያቆናት ድማ ከምኡ በዚ መንገዲ ዝሕረዮም ይብል ማለት እዩ። ስለዚ ዲያቆናት ደቂ ኣንስትዮ ኮነ ደቂ ተባዕትዮ ናቶም ኳሊፊኬሽን ኣብኡ ኣቐሚጡ ክንሓርዮም ከም ዘለና ነዚ ዕዮ እዚ ኸዓ ዝሕረዩ ዝምዘዙ ኣለዉ። ስለዚ in a generic form ብሓፈሻዊ መልክዑ ነፍሲ ወከፍ ሰብ ዲያቆን ክኸውን ከሎ ብፍሉይ መግለፂኡ ግን ነዚ ዕዮ እዚ ዝምዘዙ ኣብ ቤት ኣምላኽ ዝዓዩ ሰባት ከዓ ኣለዉ። ኣብ መፅሓፍ ቅዱስ we see the trend ከምኡ ንርኢ ማለት እዩ። ስለዚ ዲያቆናት ክንሓርኻ ይግባአና እዩ። ነዚ ዕዮ እዚ ሲ ፋሲሊቴት ዝገብርዎ ማለት እዩ። ተመዚዞም ኣብዚ ኮይኖም ሲ ነቲ ነገር ምእንቲ ከመይ ኢሉ ክኸይድ ሲ ዝሪኦም ኩሉ ነገር ሓሲቦም ዝገብሩ ሰባት ኣለዉ ማለት እዮም። ሽዑ እታ ቦዲ እንታይ ክትገብር ምእንቲ ፋንክሽን ምእንቲ ክትገብር፣ እታ ኣካል ምእንቲ እንታይ ክትገብር ክትዓዪ ምእንቲ ዝገብሩ ኣለዉ ማለት እዮም። ስለዚ መፅሓፍ ቅዱስ ክነግረና እንከሎ ኣገልግሎት ድቁና ሓደ ካብቶም ብደረጃ ሓላፍነት ዝሰርሕ ክፍሊ ኣገልግሎት ኮይኑ ኢና ኣብ ሓድሽ ኪዳን ንሪኦ ማለት እዩ። ብደረጃ ማሕበር ወግዓዊ ኣፍልጦ ንበሎ ፎርማል ኣፍልጦ ኢልና ንዛረበሉ ንኽእል ኢና። ብምቕባል ካብ ዘገልግሉ ክፍሊ ኣገልግሎታት ክፍሊ ሽምግልናን ክፍሊ ድቃ፣ ስለዚ the body ኩላ ዲያቆን እያ እንድሕር ኢልካስ ብደረጃ ኣፍልጦ ግን ሽማግለ ኢልካ ትሸይም ኢኻ። ብደረጃ ኣፍልጦ ከዓ እንታይ ኢልካ ትሸይም ኢኻ? ዲያቆን ኢልካ ከዓ ትሸይም ኢኻ ማለት እዩ። መፅሓፍ ቅዱስ ከምኡ ስለ ዝርእየና ኢና ንብል ዘለና ማለት እዩ። ኣምላኽ ዝተመስገነ ይኹን ብሓደ እንተለና ኮይና። ኦኬ፣ እምበኣር ኣበይ እሞ ዝጅምር እዚ ድቁና ዝበሃል ናይ ዲያቆናት ኣገልግሎት ሲ ኣበይ ኣሎ መፅሓፍ ቅዱስ? ካበይ ይኸድ ዝጅምር? መጀመርቱ ኣበይ እዩ እንድሕር ኢልና ኣብ ግብሪ ሃዋርያት ምዕራፍ 6 ዲያቆን ዝብል ሽም እኳ እንተዘይረኸብና ግና ኣብኡ ዝተመዙ ክንደይ ሰባት ኣለዉ? ሸውዓተ ሰባት ኣለዉ ማለት እዩ። መዓስ እዮም ተመዚዞም? ብኸመይ እዮም ተመዚዞም? ንዕኡ ንእሽተይ ሎማዓንቲ ደስስ ከነብልና ኣብቲ ዝመፅእ ከዓ ቀፂልና ክንድስስ ኢና ማለት እዩ። ኣምላኽ ዝተመስገነ ይኹን። ኦኬ፣ እምበኣር ሕጂ እንታይ ኢና ክንገብር? ኣብ መፅሓፍ ቅዱስ ግብሪ ሃዋርያት ኩላትኩም እቶም መፅሓፍ ቅዱስ ዘለኩም ክንግንፅል ኢና። ማሕበር ብጣዕሚ እንዳበዝሐት ከም ትኸይድ ኣብኡ ንርኢ ኢና ማለት እዩ። እዎ the setting ክንሪኦ እንታይ እቲ ባክግራውንድ ዲያቆን ደምረፆም እቶም ሃዋርያት ሲ እንታይ እዮም? እዚ ብልክዕ እቶም ሸውዓተ ዲያቆናት እዮም ነይሮም። እቶም ሃዋርያት ከዓ ከም ሽማግለ ናይታ ማሕበር እዮም ነይሮም ኢልና እኳ ኢኮይት ተዘይገበርናዮ ከም መልክዕ ፕሪቪው ቅድመ ርኤት ዳሕራይ ከዓ እተን ማሕበራት ዘርዓሞ ዝቐጸልኦ ንዕኡ ነቲ ኣገልግሎት ድቁናን ነቶም ዲያቆናትን ዝመስል ተርእዮ ግን ንርኢ ኢና። That's why we can see the trend here. ኣብዚኣ ኣብ ግብረ ሃዋርያት ምዕራፍ 6 ሲ እቲ መልክዕ ሲ እቲ ፎርም ኣብዚ ክንሪኦ ንኽእል ኢና። ካብዚ ክጅምር ይኽእል እዩ ዝብል ሓሳብ እንወስድ ማለት እዩ። ኣብ ከመይ ዝኾነ ኩነታት እዮም ሃዋርያት ሰብ መሪፆም እንድሕር ኢልና ግብረ ሃዋርያት ንእሽተይ ብሓንሳብ ኮይና ክነንብብ ጽቡቕ ይመስለኒ። እምበር፣ ግብረ ሃዋርያት ኣብ ጴንጤቆስተ እታ ማሕበር ከም ዝተጀመረት ንርኢ ኢና ማለት የሱስ ክርስቶስ ካብ ዝዓርግ፣ ስለዚ የሱስ ክርስቶስ ካብ ዝዓርግ ኣብ ግብረ ሃዋርያት ምዕራፍ 1 ክንደይ ሰብ ተኣኪቦም ንመዓልቲ ጴንጤቆስተ ክጽበዩ በዓል 50 ክኸውን ክንደይ ነይሮም? ግብረ ሃዋርያት ምዕራፍ 1 በተን መዓልታት እቲኣተን 120 ዝኣኽሉ ሰብ ይብለና ሓቂ ዶ? ኣብኡ ተኣኪቦም ከለዉ ይብለና። እዚኣ እታ ኢኒሻል እያ ማለት እዩ። ሽዑ ኣበይ ንኸይድ መስለኩም? ግብረ ሃዋርያት ምዕራፍ 2 ድሕር ኬድና፣ ግብረ ሃዋርያት ምዕራፍ 2 ክንከይድ ንኽእል ዶ? ግብረ ሃዋርያት ምዕራፍ 2 ክንደይ ይኾኑ? 3000። ሓቂ ዶ ኣለኹም? እንታይ ይብለና ግብረ ሃዋርያት ምዕራፍ 2? ግብረ ሃዋርያት ምዕራፍ 2 ካብ 41። እቶም ሽዑ ጴጥሮስ ምስ ሰበኸ ማለት እዩ፣ ዘረብኡ ባህ ኢልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር እንታይ ገበራ? ክንደይ ኮይኖም ሕጂ እስከ? ራፍሊ ክንግምት ንኽእል ዶ? 3100 ገለን ክንብል ኢና፣ ሓቂ ዶ? እወ፣ ጽቡቕ፣ ከምኡ ንበል። ኣብ ግብረ ሃዋርያት ውድእ ክትብል ከላ እግዚኣብሔር ድማ ይብለና ማለት እዩ። እግዚኣብሔር ድማ ኣብ ግብረ ሃዋርያት ውድእ ክትብል ከላ፣ ዝድሕኑ ኣብ ጸጽባሕ ናብታ ማሕበር እንታይ ይገብር ነይሩ? እንድዒ ክንደይ እዮም ተወሲኾም? 3000 ገለን ሚእትን ገለን በፂሕና ነርና። ግና እግዚኣብሔር ኣብ ጸጽባሕ ከ እንታይ ይገብር ነይሩ ይብለና? ዝድሕኑስ ይውስኽ ነበረ ይብለና። ሓቂ ዶ? We don't know the number. እንድሕር ቅጽል ኣቢልና፣ ቅጽል ኣቢልኩም እንድሕር ኬድኩም ከ ክንደይ ክኸውን እዩ? ቅጽል ኣቢልኩም እንድሕር ኬድኩም ኣብ ግብረ ሃዋርያት ምዕራፍ 6፣ ምዕራፍ 5 ከዓ ንኺድ ማለት እዩ። ግብረ ሃዋርያት ምዕራፍ፣ ኖ፣ ኖ። ግብረ ሃዋርያት ምዕራፍ 4 ንኺድ። ግብረ ሃዋርያት ምዕራፍ 4 ፍቕዲ 4። ካብቶም ነቲ ቃል እዚ ዝሰምዕዎ ብዙሓት እንታይ ገበሩ ብለና? ኣመኑ። ቁጽርቶም ሰብኡት ከዓ ኣስታት 5000 ኮነ። ሜጋ ቸርች እያ እዚኣ፣ ሓቂ ዶ? ክንደይ በፂሖም? ሕጂ እዚ 5000፣ እንድሕር ምስቶም ዝነበሩ ሓዊስናዮም 8000ን ገለን ክኾኑ እዮም። ሰብኡት ጥራይ ከዓ እንተኢልና ኣንስቲ ኣለዋ፣ መንእሰያት ኣለዉ፣ ክንደይ ክኾኑ እዮም? ኣስታት ክንደይ ኣሽሓት ክኾኑ እዮም? ግደፎ ደሓን ሚኒማም ንውሰድ 5000 እሞ ንበሎም። እቶም ሰብኡት ኩሎም 5000 ምስቲኦም 2000 ጥራይ እዮም ወሲኾም ኢልና ዋላ ተሓሲብና ማለት እዩ። ኣስታት 5000 ኮይኖም ይብለና ኣሎ መጽሓፍ ቅዱስ፣ ሓቂ ዶ? ሰብኣይ ጥራይ። ሰበይቲ ተእቲኻሉ ክንደይ ክኾኑ እዮም? እንድሕር መንእሰያት ወሲኽካሉ ክንደይ ክኾኑ እዮም? The church is booming። ሓቂ ዶ ኣለኹ? ወንጌል ብሓይሊ ይዓይይ ኣሎ። ኣብቲ ግዜ እቲ ሲ ወንጌል ይዓይ ከም ዘሎ እቲ ናምበርስ ብጣዕሚ እዩ ዘገድሰና ማለት እዩ። ኣብ ምዕራፍ 5 እንድሕር ኬድና፣ ምዕራፍ 5 ኸ እንድሕር ኬድና፣ more and more መሊሲ እዩ ዝውስኽ ማለት። ምዕራፍ 5 ኣብኡ ክልተ ሰባት ሞይቶም፣ ሓቂ ዶ ኣለኹ? ምዕራፍ 5 እቶም ክልተ ቁሩብ ክዕምፁ ዝደለዩ ሰባት ምሽ ኣብኣ ተፈሪዶም። የት እታ ቤተ ክርስቲያን ኣጸቢቓ ብቅድስና እንዳጸረየት ከላ ካልኦት ሰባት ደፊሮም ዝጽንበርዎም ኣይነበሩን። እንተኾነ ግና ብዙሓት ከ እንታይ ይገብሩ ነይሮም? ንእምነት ከ ይእዘዙ ከም ዝነበሩ መጽሓፍ ቅዱስ እንታይ ነገርና ኣብ 13 ካብቶም ካልኦት ደፊሩ ተጸንበሮም ኣይነበረን። እቲ ህዝቢ ግና የኽብሮም ነበረ። ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣምኑ ይውሰኽዎም ነበሩ። ክንደይ ኮይኖም? Unknown number, but the church is also still increasing። ሓቂ ዶ ኣለኹም? ኣብ ግብረ ሃዋርያት ምዕራፍ 6 ምስ መጻና፣ ኣብ ግብረ ሃዋርያት ምዕራፍ 6 ምስ መጻና ሓደ ሽግር ይመጽእ ማለት እዩ። ስለዚ great multitudes ከም ዝነበሩ፣ ኣጸቢቑ ኣዝዩ ብዙሕ ከም ዝነበረ እቲ ሰብ ever increasing ከም ዝነበረ ንርኢ ኢና። ዋ፣ ኣታ ኣብዚ ኢየሩሳሌም ሲ ክንዲ ዝኸውን ሰብ ከ ነይርዋ ድዩ እታ ዓዲ? እወ፣ ኢየሩሳሌም ኣውደ ዓመት ክኸውን ከሎ ብበዓል ፋሲካ ነፍሲ ወከፍ ሰብ ሰብኣይ ናበይ ክገብር እዩ? እኹል ሰብኣይ ናበይ ክሰግድ ይመጽእ እዩ? ስለዚ ናብ ኢየሩሳሌም ሰበይቲ ክትመጽእ የብላን ዝበለ የለን። ስለዚ ብዙሕ ሰብ እዩ ናብኡ ዝኣቱ። ሓቂ ዶ ኣለኹ? ናብ ኢየሩሳሌም ሲ as a culture ብዙሕ ሰብ እዩ ዝመጽእ። እዚ ሲ ካበይ ኢና ከምኡ ከም ዝኾነ ንርኢ እንድሕር ኢልና፣ እዚ ሲ እዚኣ ቻርት እዚኣ ኣብ ግብረ ሃዋርያት ምዕራፍ 6 ምዕራፍ 8 ጥቕሲ 8 ከንብብ እየ። ጥቕሲ 8 ጥቕሲ 8። እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ ኣብ ማእከል እቲ ህዝቢ ዓበይቲ ትምህርትን ተኣምራትን ይገብር ነበረ። ሊበርጢኖስ ካብ እትበሃል ቤት ጸሎት፣ ሲናጎግ ነይርዎም እዩ፣ መእከቢ ቤት ጸሎታት፣ ሓቂ ዶ? እታ ቤት፣ ሕጂ the freedmen እዚኦም ፖምፔይ ሒዝዎም ዝኸደ ናብ ሮም፣ ካብ ሮም ማለት እዩ፣ ካብ ኤሮፕ ዝመፁ፣ ኣብኡ ሓንቲ ሲናጎግ ነይራቶም እያ። እዚኦም እንታይ ሊበርጢኖስ እትበሃል ካብ ቤት ጸሎት ዝመፁ እዚኣቶም ባሮት ነይሮም። ብዝኾነ መገዲ ግና ሓርነቶም ካብ ዝኣወጁ ኣይሁድ ካበይ ዝመፁ እዮም እዚኣቶም ንብል ዘለና? ካብ ኤሮፕ ዝመፁ ነይሮም ማለት እዩ። ካብቶም ሸውዓተ ካብ ኣንጾኪያ ዝመፀ ከም ዝኾነ በዓል ኣንጾኪያ ኢልዎ ኣሎ። ሓቂ ዶ ኣለኹ? ኣንጾኪያ፣ ካብ ኣንጾኪያ እውን ዝመፁ ሰባት ከም ዘለዉ ክንርስዕ የብልናን። ብጀካ ካብ ነቲ እስጢፋኖስ ዝዛረቡ ዝቃወምዎ ዝነበሩ ገሊኣቶም ንወንጌል ተኣዘዝዮም፣ ገሊኣቶም ከዓ ዝተቃወምዎ ካብ ሊበርጢኖስ the freedmen። ሊበርታ ማለት እንታይ ማለት እዩ? ንሕና እዛ ናይ ኤርትራ ንፈልጣ ኢና። ናጽነት፣ ናጽነት ክበሃል እንተኮይኑ ሊበርታ ኤቸትራ። እስከዚኣ ዘክርዋ ድበለ ሰብኣይ መንዲ? እ? ወልደ ኣብ ሓቂ ዘሎ። ናጽነት፣ ናጽነት ክበሃል እንተኮይኑ ዋላ እታ ቃል ተምፅአልኩም ክዝክርዋ ትኽእሉ ኢኹም። ሊበርታ ኤቸትራ ተባሂሉ ምጽዋዕ ኣየድልዮን እዩ። ናጽነት፣ ናጽነት ተተባሂሉ እኹል እዩ ኢልና ምስ ሰብኣይ። እታ ሊበርታ ኣነ ሽዑ ምስ ሰማዕኩ እያ። ሊበርታ ማለት ፍሪደም፣ ናጽነት ማለት እዩ። እዚኣ ኸ ሊበርጢኖስ ማለት እንታይ ማለት እዩ? The freedmen፣ እቶም ሓራ። ስለዚ ባሮት ነይሮም ሓራ ዝኾኑ ድመፁ ካብ ኢሮብ ድመፁ ኣለዉ። ሓቂ ዶ ኣለኹም? ናይ ዲያስፖራ እክብካብ ማለት እዩ። ከምዚ ንሕና ሕጂ ዓድና ተተመሊስና ናይ ዲያስፖራ፣ ናይ ቫንኮቨር ዲያስፖራ ኢና። ሓቂ ዶ? ንሳጋሰግ ንኽእል ኢና። ከምዚ ናይ ላንች ኣብዚ ዘሸጉርና ማለት እዩ። ኣይበልኩና። ሳይሞን ኮርያ ኣሎ። ናይ ላንቻ ገለ ምሻ ኣላ ከማታ ኣብዚ እኮ ሰሎሙን ከይትብሉ ከምኡ ኢልና እዩ። ናይ ላንቻ፣ ናይ ገለ ሱዳን ጥራይ ኢና ጥዑያት እምበር እቶም ካልኦት ትሳጋሰጉ ኢኹም ነንሕድሕድኩም። Anyway፣ እንታይ ክብል ኢለ ቁሩብ ክስታ ክትኮኑ ምእንቲ ኢለ እየ ዝዛረብ ዘለኹ። ስለዚ እዚኣቶም ካብ ከብ ዓዱ ድመፁ ኣለዉ ኢልና። ካበይ እያ ተቐዳሚቲ? ካብ ኢሮብ ድመፁ ነይሮም። እዞም ናይ ሊበርጢኖስ ዝበሃሉ ካብ እትበሃል ቤት ጸሎት ድመፁ። ካብ ቄሬኖስ፣ ቄሬን ከበያ? ሊብያ፣ ሓቀይ ዶ? ስሞን ቄሬናዊ ትፈልጥዎ እንዲኹም፣ ሓቀይ ዶ ኣለኹ? ወዲ ሊብያ እዩ ስሞን ቄሬናዊ። He is a Jew፣ ግን ካብ ሊብያ እዩ ዝመፅእ። ወዲ ቀሬን እዩ ዝበሃል። ካብ ቄሬን ፋሕ ድበሉ ነይሮም፣ ንካብ ቄሬን ድመፁ ኸ ኣለዉ። ስለዚ ካብ ቄሬን ድመፁ ኣለዉ፣ ካብ ሊብያ ድመፁ ኣለዉ። ካብ ቄሬኖስ ካብ እስክንድርያ ኸ ኢልና፣ ሓቀይ ዶ? እስክንድርያ በያ? ግብፂ፣ ካብ ካይሮ ኖርዝ ፓርቲ፣ ሓቂ ዶ ኣለኹ? ኣሌክሳንደር ደ ግሬት ካብ ዘቆመ ዓዲ፣ ካብ እስክንድርያ ከማን ድመፁ ሰባት ኣለዉ። ሕጂ እዚኣስ ብዙሓት ሰባት እዮም ነይሮም። ኣብታ ደቂ ዓዲ ነባሮ ጥራይ ኣይኮኑን። This is the cause, a great multitude of people ስለ ዝኾነት፣ እታ ቤተ ክርስቲያን 120 ነይራስ፣ all of a sudden እንታይ ኮይና? ብጣዕሚ ብዙሕ ሰብ ኮይኑ ብጎይታ ዝኣምን ሰብ። እሞ እንታይ ክገብሩ እዮም? ኣብኡ ክሰርሑ ይክእሉን እዮም፣ መፅኦም እዮም ዘለዉ፣ ክነግዱ ኢሎም ምስ መፁ ሲ ኣብዚ ጎይታ ተቐቢሎም፣ ኩሎም ተኣኪቦም። ምብላዕ ከድልዮም እዩ። ስለዚ ሃዋርያት ንብረቶም ሸይጦም እንታይ ክገብሩ መፅኦም ጀሚሮም? They need to share፣ ኣብ እግሪ ሃዋርያት ከማቕልዎ፣ ክበልዕ ባልቲ ሰብ። Because multitudes of people፣ ብዙሓት ሰባት ስለ ዝእከብ ዝነበረ። ኣብዚኣ ሽዑ ዲፌክት መፅያ፣ ሽግር መፅያ ማለት እዩ። እቶም ናይ ዲያስፖራ ዝመፁ፣ እቶም ናይ ዲያስፖራ ዝመፁ፣ እንታይ ኸ ንመሰኩም? እቶም መበለታቶም ሲ ብልክዕ ትሪትድ ኣይንኾንና ዘለና። ኣጥሚዮምና እምበር። እቶም ዓደልቲ ሲ ንዓናስ ይጎስዩና ኣለዉ፣ ኣይህቡናን እዮም ዘለዉ ብትኽክል። ሕጂ እንታይ ደኣ ክንገብር ኢና ኢለን ጥርዓን ጉርምርም ኮይኑ እታ ቸርች ማለት እዩ። እታ ቸርች ትዓቢ ኣላ። እሞ እንታይ ደኣ ክንገብር? There is a strict defect ኣብዚኣ ማለት እዩ። ነታ ቸርች፣ ነታ ቤተክርስትያን እንታይ ዝገብራ? ሸክ ክገብራ ዝኽእል። ኣብዚ ምዕባያ ever increasing እንዳኾነት ከላ፣ so there must be an organization። ካብዚኣ እያ እታ ናይ ስትራክቸር ናይ ዲያቆናት ትጅምር። ግን ካብኡ ጥራይ ግን ኣይኮነን። ቀሬናዎስ ምሻሎ ካብ እስክንድርያ፣ ካብ ቂልቅያ፣ ኤስያ ሳውዝወርን ፓርት ማለት እዩ። ቂልቅያ ዌስት ፓርት ማለት እዩ። ቂልቅያ መን ትዝክሩ? በዓል ጠርጤስ ሰብኣይ ካብ ቂልቅያ። ናይ ቂልቅያ ዋና ከተማ ጠርጤስ እያ። መን ድዩ? ሃዋርያ ጳውሎስ። ሓቂ ዶ ኣሎ? ፖል ካብዚኣ ኮይኑ ንስቲፋኖስ ዝካትዖ ዝነበረ ንሱ እዩ። ሳውል ከዓኒ ኣብ ምቕታል እዚ እንታይ ገብሩ ሰሚሩ ነበረ ድብል። ጨፍጭፍዎ ደኣ፣ በልዎ ደኣ ካብቶም ዝብል ዝነበረ። እስቲፋኖስ ከዓ እንታይ ኢሉ ዝጸለየ ይመስለኩም? ጎይታ ሓጢኣቶም እንታይ ትግበረሎም? ካብኡ ዝተወልደ እዩ ሃዋርያ ጳውሎስ። ኣብዚኣ ምስኡ ኣብታ ቤተ መቕደስ ዝካታዕ ዝነበረ፣ ክጭፍጨፍ ከሎ ክዳኖም ሒዞም ንዕኡ፣ he was one of the leaders ናይ ቂልቅያ። These are elites። Elites ካብ ቂልቅያ ድመፀ። ዋላ እቲ ሽዑ ዝነበረ ከምዚ ሕጂ ኦክስፎርድ፣ ሃርቫርድ ዝነበራ፣ በዓል እስክንድርያ፣ በዓል ቂልቅያ፣ one of the post, top ማለት እዩ፣ እንተን ዝለዓላ ዝነበራ እየን። ስለዚ ካብ ቂልቅያ ናይ ጠርሴስ ዋና ከተማ ዝነበሩ ነይሩ። ኤስያ ከዓኒ ካብ ኢስት ኤፌሶን ትፈልጥዋ እንዲኹም፣ ሓቂ ዶ ኣለኹም? ካብ ኤፌሶን፣ ካብ ኤስያ እውን ዝመፁ ነይሮም ይብለና ማለት እዩ። ብዙሓት ሰባት እዮም ተኣኪቦም ኣብኡ። The church is growing. ሰባት ሽዑ እታ ዘላቶም በዓል በርናባስ መቒሎም ከምፁ ጀሚሮም። ካብኡ ግን ገለ ናይ ስስዕ ደላታ ነገር ከዓ፣ እዚአን ሂብና እዚአን ንግደፎ ድበልዋ። ኣንታ ካብ መጀመርቱ ኦስ ናትኩም ዶ ይነበረ? Why do you ንሳ ቸርች ንምንታይ በዚያ ነገር እዚኣ ክትፍትንዋ ኢሉ መንፈስ ቅዱስ ዝቐጥሎም ሰባት እውን ኣብኡ ኣለዉ ማለት እዮም። ስለዚ እዚ ቦታታት እዚ ነንሕድሕዱ ከነመዛዝኖ ንኽእል ኢና። ካብ ኩሉ እዚ ሰብ እዚ ተኣኪቡ we are setting the foundation ማለት መሰረት እንታይ ኮይኖም እዮም ናብዛ ስትራክቸር እዚኣ ኮይኖም? ሰባት ይበዝሕ ስለ ዝነበረስ ናይ ምሕደራ ሽግር መፅያ ማለት እዩ። ናይ ምሕደራ ሽግር ነዞም ኩሎም ሲ መን ይህቦም? ምናልባት ከምዚ ኢልኩም ዶ ትሓስቡ? እቶም ሸውዓተስ ነዚ 5,000፣ ነዚ 10,000፣ ነዚ እናወሰኸ ዝኸይድ ዝነበረ ሰብሲ፣ ነዚ ኩሉ ሰብሲ እቶም ሸውዓተ ድዮም ድመቕልዎ ነይሮም? ኣይኮነን። There was a systematic way of job divisions ማለት እዩ። ተመቓቒሎም እዮም ሰሪሖሞ። እቶም ሸውዓተ ፋሲሊቴት እዮም ገይሮሞ። እቶም ሽማግሌታት ከ፣ እቶም ዲያቆናት ከ እንታይ ገይሮም ኣለዉ ኣብዚ? So we can see a pure trend. ሕጂ ኣፕላይ ክንገብሮ ካብ ዝግባኣና ፅሩይ ዝኾነ ትረንድ ክንወስድ ንኽእል ኢና። ካብዚ ንመሃር ኢና ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። እታ ማሕበር፣ መጀመርታ ሰይጣን ብምንታይ ክፍትና ፈቲኑ? ምዕራፍ 4 ብክስታይ ፈቲኑ ሓቂ ዶ? ብስደት። ምዕራፍ 4 ምሽ ነቶም ሃዋርያት ከይተዛረብዎ ገለ መለ ኢሎሞ ብስደት ተዛረበ፣ ተዛረበ ኢሎሞ። ዋ፣ ካብ ኣኻትኩም ስኒ ኣምላኽ ምእዛዝ ዝሓይሽ ንመን? ባዕልኹም ዶ ፍረዱ። ግን ንሕና ክንሰብኽ ኢና ኢሎም። ካብኡ፣ ናይ ሞራላዊ ወይ ከዓ ስነ ምግባራዊ ውድቀት ከዓ ምዕራፍ 5 ፈቲኑ እዩ ሰይጣን። ሓቂ ዶ ኣለኹም? እዛ ናይ ሕጂ ዝፍትኖም ግን it is disunity ካብ ውሽጢ እታ ቤተ ክርስቲያን እያ። ኣመንቲ ከመኻ ኣሕዋት እኳ እዮም ደጉረምርሙ ዘለዉ። We are mistreated ትብል ዘሎ። ንሕና ፅቡቕ ዝኾነ ኣገልግሎት ኣይረኸብናን ካብ ውሽጢ እዩ። So እቶም ሃዋርያት ሽዑ this is so serious። ኣብቲ ሓደ መሊሱ እዩ ኮሊዕዎም፣ ኣብቲ ሓደ መሊሱ እዩ ብዚሕዎም። ተመስገን ኣምላኽ ድሕሪ እተሓልፎ ኩሉ፣ ድሕሪ እተሓልፎ ኩሉ መከራ ድማ ከምዚ ዓይነት ኣብ ምዕራፍ 7 ዘሎ ምዕባይ ክትርኢ ናይ ዲያቆናት ግደ ኣብዛ ማሕበር እዚኣ ዓባይ ኮይኑ ማለት እዩ። ንምንታይ መስለኩም? ሽዑ ኣብ ምዕራፍ 7 ሲ ቃል ኣምላኽ ድማ ከምዚ ገይሮም ሰሪዖሞም እቲ ኣገልግሎት ምስ ቀጸለ ቃል ኣምላኽ ድማ ተዘርግሐ። ቁፅሪ እቶም ደቂ መዛሙርቲ ከዓ ኣብ ኢየሩሳሌም ኣዝዩ እናበዝሐ ከደ። ብዙሓት ካብ ካህናት ድማ ንእምነት እንታይ ገበሩ? ተኣዘዙ። ናይዚኣ ውፅኢት ናይ መን እያ? ናይ ዲያቆናት እያ። ነታ ጉዳይ ሰትል ገይሮማ እዮም። ነታ ጉዳይ፣ ነታ ዝነበረት ጎንፂ፣ ነታ ዝነበረት ሾክ እንታይ ገይሮማ እዮም? ኣብዞርብ ገይሮማ እዮም። ውሕጥ ኣቢሎም ኣብኣ ከለዉ። ስለዚ ዋሓጥቲ ጎንፂ ኢልካ ትፅውዖም ትኽእል ኢኻ። ሾክ ኣብዞርበርስ ኣብዚ ቸርች ብዙሕ ግዜ ይበሃል እዩ ከምኡ። ዲያቆናት ሲ ነቲ ዝነበረ ናዕቢ መሊስካ ክርቢት ትውስኸሉ፣ መሊስካ በዝን በዝን ተዋርዮ ደይኮነስ ኣብዞርብ ትገብሮ። ውሕጥ ኣቢሎማስ በዚኣ ኢና ንኸይድ ድብሉ። ፎካስ ንግበር ኢሎም ንኸይድና ናይ ዲያቆናት ግደ ካብዚ ፓተርን እዚ ንርኢ ኢና። ኣቦታትና ከምዚ ገይሮም ሰሪሖም let's do it ኢና ንብልና። ነቒሕና ክንመርፅ እንከለና ድኾነና ክንመርፅ ምእንቲ ዝጠቕመና because we will be influenced። እታ ማሕበር እያ ብኡ ትፅሎ። በዚ ዕዮ እዚ ማሕበር እያ ትፅሎ። ኣብዚኣ ዳ ይጋገዩ እዮም ዘለዉ እንድሕር ተባሂልና ኩላትና ነንሕድሕድና እንድሕር ተዋናጂልና ኣይትመፅእን እያ እታ ስራሕ። It will not be effective። ዳሕራይ ጥዑይ ጌርና ክንሪኦ ኢና ማለት እዩ። ጎይታ ይባርኽኩም ማለት እዩ። እምበር ግደ ሽማግለ ኣብዚ እንታይ እዮም ኢሎም? ኦይ ወሪድና ናይ ምሕደራ ክእለት የብልናን። ወሪድና ተደሊኹም ሰብ ግበሩሉ ድዮም ኢሎሞም? ኣይኮነን። እሳቶም they need to be distracted ምእንቲ ከይኮኑ፣ ምእንቲ ካብታ ኣንፈት ካብታ ሓዲድ ከይወፁ ሲ ኦርጋናይዝ ንግበሮ፣ ሰብ ንግበረሉ ድበሉ መን እዮም? ሽማግለታት እኮ እዮም። እንታይ ኢሎም እቶም ሽማግለ ንበል? ሽማግለ እንታይ ኢሎም? ቀዳማይ ነቲ ጉዳይ ክብደቱ ከም ዝተሰምዖም this issue is serious, we have to handle it ኢሎም። ቀዳማይ እዞም ሽማግለታት ማለት እቶም ተመሳሳልቲ ናይ እቶም ሃዋርያት ኣብኡ ኮይና ንሪኦም ዘለና ከም ፓተርን ሕፅረት ሰብ ከም ዝነበሮም ብምርኣይ ከዓ ኣገልገልቲ ዘድልይዎም ከም ዝኾኑ ኣፍሊጦም ማለት እዩ። ስለዚ there is a shortage of a resource። ሰብ ይሓፅረና ኣሎ። ነዚ ኩሉ ሰብ ክንገብር እንተኮይና ንሕና ክንገብሮ ስለ ዘይንኽእል ሰብ የድልየና ኣሎ ኢሎም ማለት እዮም። ኦኬ፣ ድሕሪኡ ኸ እንታይ ኢሎም መስለኩም? ኣብታ ሳልሰይቲ እቲ መፍትሒ ኣገልገልቲ ምፅዋዕ ምዃኑ ተዛሪቦም ማለት እዩ። ኦኬ፣ what is the solution? ኣገልገልቲ ንሽም ኢሎም። ግዜ እታ ፓተርን በዓል ሃዋርያ ጳውሎስ ከዓ ተጠቀሙላ ፓተርን። ዳሕራይ ኣብ ማሕበር ሽማግለን ዲያቆንን እናገበሩ ማለት እዩ። ሰርቪስ ሙሉእ ኣብ ታሪክ ቤተ ክርስቲያን ረአዩ ግደ ዲያቆናት ዘገርም እዩ። ንናዚ ዘንቀጥቀጠ ምናልባት ኣብቲ ናይ እንታይ ዝበሃል ኣብቲ ታሪክ ዘርዚርና ኣለና ኣብቲ ናይ ሆምሴል ዓብዪ ግደ ዝነበሮም እዮም ዲያቆናት ማለት። ዲያቆን ማለት ብጣዕሚ ስጡም ዝኾነ ምሕደራ ዝነበሮ እዩ። ዳሕራይ እኳ ምስ ምድካም እታ ቤተ ክርስቲያን እንዳተበለለ ከም ስለ ዝኸደ እምበር። ኣብቲ ራብዓይ ብዙሕ እቶም ዝምዘዙ ሰባት ሸውዓተ ዝሕረዩ ዝበሉ መን እዮም? እቶም ሃዋርያት እዮም። ከም ተምሳሌት ናይ ሽማግለታት ጌርና ንወስዶም ስለ ዘለና ማለት እዩ። ኣብዚ መምዘኒ እቶም ዝተመዙ ሰባት ግን ዝወሰኑ መን እዮም? እምበር መንፈስ ዘለዎም ሙሉኣት መንፈስ፣ መንፈስ ቅዱስ ዝመልኦም ሰባት፣ ኣባኻትኩም ከዓኒ ብፅቡቕ ተመስከረሎም ሰባት፣ ጥበብ ዘለዎም ሰባት ካብ መንጎኹም ሸውዓተ ሰብ ተሓርዩ። ስለዚ this is the qualification ኢሎም ሰት ዝገብርዎ ዘለዉ መን እዮም? እቶም ሃዋርያት። ስለዚ ኣይ ንሕና ምሕደራ እኳ ኣይንፈልጥን ኢና፣ ደይታ ቃል ኣምላኽ ሉቃስ ማሪቆስ እምበር እንታይ ኣፍለጠና ኣይኮኑን። No, they were responsible to allocate the number, to allocate the qualification. Responsible እዮም ነይሮም፣ ሓላፍነት ነይርዎም እዩ። ከምዚ ኣግበሩ፣ ከምዚ ኣግበሩ፣ ከምዚ ኣግበሩ። This is leadership, this is overseeing። እቲ ሓቀኛ ኳሊቲ እዚኣ እያ ማለት እዩ። ሽዑ እታ ማሕበር ግን ንዓ ዝኾንዋ ሰባት ክትመርፅ ናይ ግዲ ነይሩ ማለት እዩ። ስለዚ we are following this pattern እያ ንብል ዘለና ማለት እዩ። ኣምላኽ ዝተመስገነ ይኹን። መን ከም ዝሕረ ዝወሰኑ ንሳቶም እዮም። ዳሕራይ ዋላ እኳ ብንፁር ኣይንሪኦ፣ the fruit was very effective overseeing follow up ከዓ ከም ዝነበሮም ከዓ ኣፀቢቕካ ክትግምት ይከኣል እዩ ማለት እዩ። ስለዚ እዚ ኣርእስቲ ናይ ሎማዓንቲ ግደ ሽማግለታት ስለ ዘይኮነ ሸፈፍ ኢልና ክንሓልፎ ይግባኣና ማለት እዩ። ናብኡ ይኮናን እምበር እንታይ እዮም ገይሮም እቶም ዲያቆናት ተልና ኣብዚኣ? ሓፂር እየ ዝዛረብ። ንምንታይ ኣብታ ትመፅእ ዘላ ከዓ ክንዛረበሉ ኢና፣ ኣብ ሆምሴት ከዓ ክንዛረበሉ ስለ ዝኾነ። እንታይ እዮም እቶም ዲያቆናት ገይሮም እንድሕር ኢልና፣ ቀዳማይ ኣገልግሎት ቃልን ጸሎትን ኢፌክቲቭ ኮይኑ ክዓይ ዝገበሩ ግደ ዲያቆን እዩ ማለት እዩ። ቅድሚ ነዚኣ ምግላፀይሲ ሓንቲ ምስል ኣላ። እዚኣ ንፈልጣ እንዲና፣ ሓቂ ዶ? እዚኣ ትፈልጡ ኣሎ? መን ከም ዝኾንካ ክነግረካስ፣ ምስ መን ከም ትኸይድ እንታይ ግበረኒ? ልክዕካ ቤተ ክርስቲያን ከታ ከም ትመስል ክነግረካ ዲያቆንካ ርእየኒ እዩ ዝበሃል። ዲያቆን ኣርእየኒ። ዲያቆን ዲስኦርጋናይዝድ ፋሕ ድበለ እንተኮይኑ፣ ፎር ሹር እታ ማሕበር እቲ ተፀዋዕትሉ ዕላማ ኣይትገብር እያ ዘላ። ኣብኡ ከለኻ ከምዚ ዓርኪ ሰባር ነቓዕ ኣብኡ ከለኻ ክትፈልጦ ትኽእል ኢኻ። ዲያቆን እንድሕር ዳ ፋንክሽን ዘይገብር ኣሎ ፕሮፐርሊ ኣብታ ማሕበር፣ እታ ቸርች ከም ትመስል you can predict it easily። ንምንታይ ኣልባቡ ዝጠፍአሉ ማለት ናይ ፓርኪንግ ዝድወለሉ፣ ኩሉ ግዜ ናይ ፓርኪንግ ዝድወለሉ ኣገልጋሊ ኣሎ ማለት እዩ። ኣብኡ እማ እንታይ ክንገብር ኢና ኣሎ ተበተበ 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 ድብል ኣገልጋሊ ኣሎ ማለት እዩ። That is not distracted, not focused elder ማለት እዩ። እንታይ ክገብር? ነቲ ሰብ ትገብር፣ ነቲ ሰብ ትገብር። ኣብ ኣሜሪካ ብለኩም ኣለኹ፣ it's a statistical data። ኣገልገልቲ ፉል ታይመርስ ዝኾኑ፣ ከምኡ ጥራይ ከዓ ዘይኮኑ ሽማግለታት ዊዝድሮው ዝገብሩ ብዙሓት እዮም። ኣይ ካኖት ትብሎ፣ ኣይ ካኖት። ኣዝዩ ዝፍራሕ ኣገልግሎት እንተኾነ እንታይ መስለኩም? Everything is thrown to an elder። ነቲ ሽማግለ ጥራይ ይድርበየሉ። ናይ ፓርኪንግ ሎት ሽማግለ ከመዓራር የደሊ። ኤቭሪቲንግ ኩሉ ደይ ትገብሩልና ባል። How? ከመይ ዳ ምኸውን? This is not the structure። ከምኡ ይኮነትን። So ካብ ሓዲድካ ትወፅእ ናብቲ ትብል፣ ናብቲ ትብል። We are the most distracted ትኾን ማለት እዩ። ከምኡ ምእንቲ ከይንኸውን ሓደ ሓያል ዱልዱል ጥርኑፍ ኢፌክቲቭ ዝኾነ ዲያቆን ክህልወና ይግባእ እዩ ማለት እዩ። እንታይ ኢና ንብል ዘለና? Show me a church with a distracted elder and a derailed mission። እቲ ሚሽን ከዓ ካብ ሓዲዱ ዝወፀ እዩ። And I will show you a church without effective deacons እያ ትብል ማለት እዩ። ስለዚ it's very obvious መን ከም ትኸይድ ከም ዝኾንካ ክፈልጠካ እዩ። እምበር እንታይ ኢና ንብል ዘለና? ኣብዚ እቶም ዝተመርፁ ሰባት ቀዳማይ እንታይ ነይሮም? ነቲ ኣገልግሎት ቃልን ነቲ ኣገልግሎት ጸሎትን ብግባእ ምእንቲ ክኸይድ ዕድል ዝሃቡ እዮም። እንተ ዳ ዲያቆን ከም ዝግብኦ ፋንክሽን ዘይገበረ ግን ኣገልግሎት ቃልን ስለዚ እንታይ ድኸውን መስለኩም? ሓንቲ ቤተ ክርስቲያን፣ a church without deacons እንታይ ክትገብር ትኽእል እያ? You can say it is unhealthy። ዘይጥዒት እያ ክትብል ትኽእል ኢኻ። A church without effective ministry of the word፣ ቃል ኣምላኽ ብስነ ስርዓት ዘይትሰብኽ ቤተ ክርስቲያን ግን it is a suicide። ነፍሰ ቅትለት እያ። ጸኒሓ ጸኒሓ እንዳሞተት እንዳሞተት እንዳሞተት፣ ጥራይ ንግዜ ሃቡኒ፣ ጥራይ ግዜ ቁጸሩ። ሰብ ዲስካሬጅ እንዳኾነ ክኸይድ እዩ፣ ፋሕፋሕ እንዳበለ። ስለዚ ቀዳምነት ኣገልግሎት ናይቲ ቃል ብክብሪ ንክንተሓዝ ግደ ዲያቆናት እዩ። ዲያቆናት ግደኦም ድሕር ዘይገበሩ መን እያ ዳይሬክትሊ ትጽሎ? ኣገልግሎት ቃልን ጸሎትን ክትጽሎ እያ ማለት እዩ። ነቲኦም ጥራይ ዝምልከቶም ኣይኮነን። ከምኡ ይኮና ንብል ዘለና። ኩሉ ሰብ እዩ ከምኡ ክገብር ዘለዎ። እዚኣ ከም መሰረት ከም ባይታ እንታይ ጌርና ኣለና? So let's be፣ መጀመርታ ኣብ ምዕቡል ዓለም ኢና ዘለና። We need to be more structured። ካብቶም ዓለማውያን ንላዕሊ more organized ኮይና ፋንክሽን ክንገብር ይግባኣና እዩ። ንምንታይ መስለኩም? ዋላ እቲ ኤክስፖጀር ስለና ነው፣ ዋላ እቲ ምዕባለስ ኣለና፣ ንሪኦ ኣለና ከመይ ገይሩ ዓለም ከም ዝሰርሕ ዘሎ። ኣብዚ መፂና ኣለና ማለት እዩ። ስለዚ ፋሕፋሕ ዝበለ ክንከይድ የብልናን። We need to be matured ማለት እዩ። ምስ ሰሊሓዊ እንዳተዛረብና ከለና ሲ ካፓሲቲ ቢልዲንግ ሲ ክህልወና ኣለዎ ድብል ሓሳብ ይዛረብ ነይሩ። I was so amazed። ካፓሲቲ ቢልዲንግ፣ እወ፣ እዚ ህዝብና ሲ ክሬዲት ካርድ ከመይ ጌርካ ከም ትጥቀም ዘይፈልጥ ህዝቢ። ድንግርግርግርግር ኣብ ዳኣትዋ ዝሕትት። ዳኣትዋ ናብዝን ናብዝን ዘላኽዕዎ ሰብ ሲ፣ ዋይ? ንምንታይ እዮም እቶም ዲያቆናት ሲ ኣብዚ መፂኦም ሲ ሓደ ፕሮፌሽናል ፀዊዖም ብዙም ናይ ከምዚ ዓይነት ትምህርቲ ኤዲኬት ንምንታይ ኣብዚኣ ጥራይ ክሰብኽ ሰብ ደሊ? We have many things to do. ክንገብሮ ዝግባአና ኣዝዩ ሰፊሕ ብዙሕ እንከሎ equipping the church ነታ መርዓት ኣምላኽ ሲ ደው ከተብላ ክትሃንፃ ሲ። So elders ኣብ ድሕሪኦም ዲያቆናት is so crucial. ኣገዳሲ፣ ኣገዳሲ፣ ኣገዳሲ ስራሕ እዩ ዘለዎም። ስለዚ ቤተ ክርስቲያን ዲስትራክትድ ምእንቲ ከይትኸውን ካብታ ሓዲዳ ምእንቲ ከይትወፅእ ግደ ዲያቆናት ኣዝዩ ዓበ ከም ዝኾነ ክንዝንግዕ ኣይግባአናን ማለት እዩ። ኣምላኽ ዝተመስገነ ይኹን። ቅጥፍ ቅጥፍ ኢለ ዝዛረብ ኣለኹ። ካልኣይ ሱታፌ ናይታ መላእ ማሕበር ዲያቆናት ኣብ ምምራፅ መን እዮም ተሳቲፎም? እታ ማሕበር ምልእቲ እያ፣ ሓቂ ዶ? ስለዚ ንስኻትኩም ሕረዩ እዩ ኢሎም። ሕረዩ። ስለዚ ንምንታይ እታ ማሕበር ትመርፅ? ክልተ ግደ ኣለዎ እታ ማሕበር ትመርፆ። ቀዳማይ እንታይ ኢልና ኣለና? ስነ መለኮታዊ ኣገዳስነት ኣለዎ። ንምንታይ? እታ ማሕበር ሲ ክትመርፅ ዓቕምን ክእለትን ሓሳብን ኣለዋ። ሓሳብ ክርስቶስ ዘለዎም ክቡራት መርዓት ናይ ክርስቶስ ስለ ዝኾኑ እዚ ቦታ እዚ ክመርፅ ይኽእል እዩ፣ ዓቕሚ ኣለዎ። ክሓስብ ይኽእል እዩ፣ ዓቕሚ ኣለዎ። ኣዌርነስ ናይ ምፍጣር ናይቶም ሽማግሌታት ግደ ይኸውን ማለት እዩ። ከምዚ ኢና ንገብር ዘለና፣ ንከምዚ ኢና ንመዘኩም ዘለና፣ እዚ ኢና ክንመርፅ ናይ ምባል፣ እዚ ኣዌርነስ ናይ ምፍጣር ናይቶም ግን እታ ቤተ ክርስቲያን ኢኩፕድ እያ፣ ዓቕሚ ኣለዋ። ስነ መለኮታዊ ክትሪአን ከለኻ ሓሳብ ክርስቶስ ዘለዎም ብደም የሱስ ክርስቶስ ዝደሓኑ ክቡራት ህዝቢ ስለ ዝኾኑ ክመርፁ ዓቕሚ ኣለዎም። ካልኣይ እንታይ እዩ እቲ ንምንታይ እታ መላእ ማሕበር ትመርፅ? ተግባራዊ ኣገዳስነት እውን ኣለዎም። They will be affected by the ministry. በቲ ኣገልግሎት ብቐጥታ ዝፅሎ መን እዩ? እቲ ህዝቢ ስለ ዝኾነ። ስለዚ ባዕሉ ነታ ኣገልግሎቱ ኢፌክቲቭ ዝኾነ እዛ ማሕበር ሲ ትኽ ኢላ ክትከይድ። I am a member of this ራሕቦት ቸርች ክትብል ከለኻ ሲ እታ ፋሕፋሕ ዝበለት ኣንፍታት ዝጠፍኣ ስኢላ ስኢላ ፍርክሽክሽ ትብል ደላ። No, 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 no. The strong leadership ዱልዱል፣ ኣገልግሎታ ዱልዱል፣ ህዝባ ሕጉስን ንቑሕን፣ ንጎይታ ዝፈልጥ፣ ንጎይታ ዘገልግል ብሓጎስ ኣነ ኣባል ናታ እየ ክትብል። እዛ መርዓት እዚኣ ሲ ወቅብቲ ፅብቕቲ ክትከውን ኣለዋ። ፅብቕቲ ክትከውን ኣለዋ። So we need to be more organized. ኣፀቢቕና ነዚ ዕዮ እዚ ኦርጋናይዝድ ክንከውን ይግባአና ማለት። ስለዚ ተግባራዊ ኣገዳስነት ኣለዎ። ንሕና ኢና ንፅሎ ባዕልና። ስለዚ ክንመርፅ ኣለና ጥዑያት ሰባት ማለት እዩ። ጥዑይ ሰብኣይ ናይ ምምራፅ እዚ ሓላፍነት እዚ ኣለና ማለት እዩ። ካብታ ንመርፃ ዘለና ሲ ቀዳማይ ኣገልግሎት ቃልን ኣገልግሎት ጸሎትን ምእንቲ ከይጽሎ፣ ካልኣይ እታ ሱታፌ እታ ማሕበር ከዓ ካብቲ ናይ ግብረ ሃዋርያት ታሪክ ንርኢ ኢና ማለት እዩ። ሳልሳይ ድምረፁ ኣብ ባህሪ ደተኮረ ምርጫ ኢና ንገብር። ኣብ ባህሪ ደተኮረ ምርጫ ኢና ንገብር። ዳሕራይ ክትመርፆም ዘይግባእካ ነገራት ንእሽተይ ተሸፈፍ ክብል እየ እሞ ኣብቲ ዝቕፅል ከዓ ኩሉ ክንዛረበሉ ኢና ማለት እዩ። ኣብ ባህሪ ዘተኮረ ምርጫ ክንገብር ኣለና ንብል ኣለና ማለት እዩ። ቀዳማይ እንታይ እዩ? ብፅቡቕ ተመስክረሎም። ኣብ መንጎኹም ሲ ንሪኦም ስለ ዝኾንና፣ እታ ማሕበር ትሪኦም ስለ ዘላስ ብፅቡቕ ተመስክረሉ ሓው እዚ ዲያቆን ክኸውን ይኽእል እዩ፣ ከገልግለና ይኽእል እዩ እንብሎም ሰባት worthy of respect ዝኾኑ ክንመርፅ ኣለና። ባህርያቶም ኣብቲ ዝመፅእ ስፐሲፊካሊ እንታይ ዓይነት ባህሪ ዘለዎ ክኸውን ከም ዘለዎ፣ ክንዛረብ ኢና። እዚ ሓፈሻዊ ብፅቡቕ እተመስከረሎም ኢልና worthy of respect or dignified ዝኾኑ ሰባት ክንመርፅ ከም ዘለና፣ መንፈስ ዝመልኦም ከም ኩሉ ኣማኒ ብመንፈስ ቅዱስ the dominant character ማለት እዩ። ሲ spirit controlled life ማለት እዩ። እንታይ ድመስለኩም? እዚ ላ ስኽራን መሊእዎ እንድሕር ኢልካ ወይ ከዓ ጓሂ መሊእዎ እንተልካስ እንታይ ኢና? ስኽራን፣ እቲ ስኽራን ዝቆፃፀሮ ማለት እዩ። ስኽራን መሊእዎስ ስኽራን መንፈስ ዝመልኦ ከዓ መንፈስ ቅዱስ ዝቆፃፀሮ ሰብ ማለት እዩ። ኣብ ኩሉ ዕዩኡ ሲ spirit led ዝኾነ ሰብ ክንመርፅ ይነግረና ማለት እዩ። ስለዚ ንፈልጦ ኢና መንፈሳዊ ሰብ ብቐሊሉ ከተለልዮ ስለ ትኽእል። ስፐሲፊክ ካራክተርስ ግን ሊስት ድዩ ኣብኡ ኣብቲ ዝመፅእ ዘሎ እንታይ ክኸውን ደሎ ዘይሓሚ ዘየብል ዘየብል እናበለ ካብኡ ነጊርና ስለ ዘሎ በቃ እተን ተባራዕቲ ዝኾና እተን ንዑ ኤክስፖዝ ዝገብርኦ ኩለን ካራክተር ኣብኣ ሃዋርያ ጳውሎስ ፀቒስልና ስለ ዘሎ ብኡ ክንከይድ ንኽእል ኢና ማለት እዩ። ስለዚ ሓፈሽኡ ግን ከም ኩሉ ኣማኒ፣ እኳ ደኣ ሕለፍ ብዝበለ መንፈስ ቅዱስ ዝቆፃፀሮ ሰብ ስፒሪት ለድ ዝኾነ ህዱእ ሰብ። ንምንታይ? ምስ ኮንፍሮንቴሽን እያ ደላ ሓቂ ዶ? ምስ ሰብ ኢኻ ከተገልግል ማለት እዩ። ምስ ሰብ ከተገልግል ስለ ዝኾንካ ባህርያትና ከም መልክዕና እዩ፣ ከምቲ ምብዛሕና እዩ። ፍሉጥ እዩ እዚ ሓቂ ደለኹ። We are in a fallen world። ንሕና መላእኽቲ ይኮና እንደለና፣ ምስ መላእኽቲ ይኮና ነገልግል ዘለና። It's very obvious ማለት እዩ። ስለዚ ዕግስ ኢሉ ነቲ ነገራት ብህድኣት ክኣልዮ ዝኽእል ሰብ፣ ንቑሕ ሰብ የድሊ። መንፈስ ቅዱስ ዝመልኦ ማለት እዩ። ጥበብ ዝመልኦ ሃዋርያት ነዚኦም ሰባት እዚኦም ከመይ ገይሮም ፈቲሖሞ? እንድዒ ከመይ ገይሮም ከም ፈትሑ ኣይነገሩናን። ኢንስትራክሽን ከመይ ገይሮም ከም ፈትሑ ኣይነገርዎምን። እቲ መምዘኒኦም ጥራይ እዮም ፀዊዖሞ። እቲ wisdom they were ዊዝደም፣ ጥበብ ዝተመልኡ እዮም ነይሮም ማለት እዩ። ነቲ ነገር እቲ ከመይ ገይሮም እዮም ክፈትሕዎ? ጥበብ ኣለዎም ንሳቶም። ስለዚ ጥበብ ዝተመልኡ ሰባት እውን ዊዝደም፣ ፉል ኦፍ ዊዝደም ክመርጽ ከም ዝግባአና ይነግረና እዩ። መንፈስ ቅዱስ እንተ ደኣ ኣብ ጥበብ ዝጎድለካ ኮይኑ ወይ ድማ ዕዮ ምስ ተዋሃብካ ብሽማግሌታት ኣብዚኣስ ጥበብ ኣምላኽ ተድልየና እያ እንተልካ ጸሎት ክንገብር ይግባአና እዩ። መንፈስ ቅዱስ መንፈስ ጥበብ እዩ፣ ሓቂ ዶ? ንመንፈስ ቅዱስ ዝልምኖ ሰብ ከዓ ናይ መሪሕነት ናይ መንፈስ ቅዱስ ክንረክብ። ውሉድ ብመንፈስ ኣምላኽ እንታይ ዝግበሩ? ስለዚ we have all the ground። መንፈስ ቅዱስ is our leader ማለት እዩ። መንፈስ ቅዱስ he is ኣሎስ፣ እንታይ ንብሎ፣ ኣሎስ ጰራቅሊጦስ ማለት እዩ። ንሱ ኣብ ጎንና ኮይኑ ዝሕግዘና፣ ኣብ ጎንና ኮይኑ ዝድግፈና ካልእ ኢየሱስ ክርስቶስ ዘይኮነ ካልእ ግናኸ ከምኡ መለኮት ዝኾነ ኣብ መንጎና ኣለና ማለት እዩ። ስለዚ እዚ ግራውንድ ኣለና። ሕጂ ንሕና ተቐላዕና ንዕድል፣ ተቐላዕና ነቲ ናትና ክእለት ጥራይ ኣይኮንና፣ ናይ መንፈስ ቅዱስ ረድኤት ከዓ ስለ ዘለና ማለት እዩ። ኣብ መንፈስ ቅዱስ ዝውከሉ ሰባት ጽቡቕ ዝኾነ መሪሕነት፣ ጽቡቕ ዝኾነ ጥበብ ክህልዎም ተኽእሎ ኣለዎ። ስለዚ እዚ ኣብ መንፈስ ቅዱስ ዝተወከለ ህይወት መፍትሒ ናይ ኩሉ እዩ ማለት እዩ። ኣምላኽ ዝተመስገነ ይኹን። ንመንፈስ ቅዱስ እንዳጸለና እዚ ሰሙናት እዚ ኣምላኽ ነዛ ማሕበርሲ ዊዝደም ብጥበብ ድበርሕዋ መንፈስ ቅዱስ ዝተመልኡ ሰባት ኣብዚ ዲያቆናት ኢልና ክንመዝዝ ኣትፅዋዓና ደላ ማለት እዩ። ነዚኣ ዕዮ እዚኣ ኢና ክንገብር ንፅዋዕ ዘለና። እግዚኣብሔር ኣምላኽ ዝተመስገነ ይኹን። እታ ማሕበርሲ፣ ሕጂ ሓደ ጸሓፊ እንታይ ኢሉ መስለኩም? The congregation chooses its best to care its least ማለት እዩ። ነቶም ዝተውፅዑ፣ እቶም ዝደኸሙ ምእንቲ ከተገልግልሲ እቶም the cream፣ እቶም ሕሩያት፣ our best ንመን ኢና ከነገልግሎም? ነቲ ዝደኸመ ክፍሊ፣ እቲ ዝበለጸ ከነገልግሎ። ንምንታይ? ብመሰረቱ እዚኣ መርዓት ክርስቶስ እዩ። ሓቂ ኣለኹ? ሓንቲ ንጣር ዕጣር ዘይብላ ምእንቲ ክትከውን ክርስቶስ ደሙ ደፍሰሰላ እያ። ኣብዚ ቦታ እዚ ክቡር እዩ ኩሉ። ብዓይኒ ኣምላኽ ኩላትና ኣብ ሓደ ደረጃ ኢና ንረኣይ። ኢየሱስ ክርስቶስ ከዓ he bought us፣ ዓዲግና ደሙ ብክቡር ጠፋእ ነገር እኮ ኣይኮነን። ሓቂ ዶ? ብብሩር ወርቂ ብጠፋእ ነገር ኣይኮንኩም እንተዓዲግኩም ዘለኹም። ብመይ? በቲ ክቡር ደም ኢየሱስ ክርስቶስ ዝተዓደገ። ነዚኣ ኢኻ ከተገልግላ ትፅዋዕ ዘለኻ እሞ ክንደይ ክብረት ይመስለኩም? ክንደይ ክብረት እዩ። ከምቲ ዮሃንስ ኣዝየስ ንሱ ክዓቢ ኣነ ከዓ እንታይ ክገብር? ክትሕት ክንእስ ይግባእኒ እንዳበልና እዚኣ ፈሊጥና ክነገልግል ነታ ማሕበር ሕራይ ክንብል እሺ ክንብል ዝበለፁ ነቶም ዝሓመቑ፣ ዝሓመቑ in a sense ዝሓመቑ ዕድል፣ ዝሓመቑ ኣጋጣሚ፣ ዝሓመቑ ብዙሕ ነገራት ዝወፅዖም ማለት እዩ። ብዙሕ፣ ብዙሕ ነገራት፣ ብዙሕ ነገራት። ሓደ ሰብ፣ ሓንቲ ሰበይቲ እንተ ደኣ መበለት ኣላትና ኣብ መንጎና ሰብኣያ ድሞታ እንድሕር ኮይኑ ሲ she has to be protected። ሓቂ ዘለኹ ኣለና ንሕና፣ ኣነ እንደለኹ ክትብል ኣለካ፣ ዲያቆን ኮንካ። The church is ኣለና ንሕና ክንብል ኣለና ማለት እዩ። ቸርች ኣነ እኮ ኣለኹ ሓወኺ እየ፣ ኣነ እኮ ኣለኹ ሓፍትኺ እየ፣ ኣነ እኮ ኣለኹ ክሕግዘኪ፣ ኣጆኺ እንታይ ክትደሊ ዘለኺ እንዳበልና ክንተሓጋገዝ ምእንቲ እዚ if we try፣ ድሕር point out ክንገብር ጀሚርና በዓል ክስቶ፣ በዓል ክስቶ ተልና ኣይክጥዕምን እንድያ። ጽቡቕ ድኾኑ መንፈሳውያን ጥበብ ኣምላኽ ዝመልኡ ዲያቆናት እንተለና ግና ነገራት ብጽፍፍቲ ክትከይድ ከም እትኽእል ኢና ንዛረብ ዘለና። ክብሪ ንስሙ ይኹን፣ ኣምላኽ ዝተመስገነ ይኹን። መንፈስ ቅዱስ ከዓ ኣይገድፈናን እዩ። There is a division of labor፣ ሓቂ ዶ? ዳሕራይ ኣብቲ ሆም ሴላት እውን ክንሪኦ ስለ ዝኾንና ግቡእ ዝኾነ ምምቕቓል ናይቲ ዕዮ። እቲ ሓደ ሕሱር፣ እቲ ሓደ ክቡር ማለት ኣይኮነን። ክልቲኡ ክቡር ስለ ዝኾነ እዩ። ሃዋርያት ግዜ ሓሊፉ፣ ግዜ ሂቦም እንታይ ገይሮሞ? ዋ ንሕረይ እዚኣ ክንገብራ ኣይንኽእልን ኢና፣ ካብ ሓዲድና ምእንቲ ከይንወፅእ። ስለዚ እንታይ ኢሎም መሰኩም? Let's make a division of labor ማለት ነቲ ዕዮ እንታይ ንግበሮ? ንመቓቐሎ ኢሎም ማለት እዩ። ስለዚ ግን፣ ኩሉ ግዜ ኣብዚ ንሪኦ ኢና፣ ሓቂ ዶ? ሎማዓንቲ ከይተፈለጠና፣ ከይተፈለጠና ኣቐዲሙ መፂኦም ነዚ ዝሰርዕዎ ኣለዎ ማለት እዮም። ዲያቆን ማለት፣ ምልዓል ጣውላ ጥራይ እኳ እንተዘይኮነ ማለት እዩ። Part of it ግን እዩ። ሓቂ ዶ ኣለኹም? ኣብዚ ዋላ we don't sense it ማለት እዩ። ምፅእ ኢልካ ኮፍ ትብል። ሓደ ሓደ ግዜ ኣብዚ ከማን ንረግፀሎም ኢና ከይተረዳእና ማለት እዩ። ንረግፀሎም፣ ኣታ በጃ ኸባ ገለ። ኣነ ግን I'm enjoying ምስ ተናሓተይ፣ ምስቶም ኣሕዋተይ ኣብዚ ከመይ ከይደ ሻህ እንዳሰጠኹ enjoy ዝገብር። ንሱ ኣብዚ I let him sweat. Do we admire him? ደው ኢልናስ፣ "ኣታ ብሩኽ ሓወይ፣ ጎይታ ባረካ፣ we love you so much. It is because of you" ንብሎ ዶ? ከምኡ? ወላ ንሕና ጥራይ ኢና፣ እቶም መራሕቲ ጥራይ ከምኡ ክብል። No, no፣ መራሕቲ ጥራይ እኮ ኣይኮነን። መን ድዩ ኣገልግሎት ዝረክብ ዘሎ? ኣነ ጥራይ ኮንኩን ድግልገል ዘለኹ፣ the church, the body እያ። ስለዚስ፣ ኣታ ብሩኽ፣ ጎይታ ባረካ። ኣብ መጽሓፍ ቅዱስ ብዝገርም መንገዲ፣ እዚ ሲ disappointing፣ spotlight ናባኻ የለን። ኣነ እዚኣ ክሰብኽ ከለኹ ኩሉ ሰብ፣ "ዋይ፣ ናባይ እያ ደላ እታ ኩላ፣ ሓቂ ዶ? ኦ፣ እዚኣ ዳ ጽብቕቲ እንድያ፣ እዚኣ ኣፍልጦ ኣለዋ።" ግና ኣብ መጽሓፍ ቅዱስ ክረኣይ እንከሎ፣ እቲ ቀዳማይ ሲ ድሕሪት ዘሎ እዩ። ሓቂ ደለኹ እቲ ቀዳማይ ሲ እቲ ብድሕሪት ደሎ እዩ መፅሓፍ ቅዱስ ዝነግረና። ከምኡ ደይኮነ ሲ ናይ ሽማግለ ዓስቢ ደይኮነ ናይ ሽማግለ ካልኦት ደይኮነ ናይ ዲያቆን ዓስቢ ግን ኣብ ጢሞቴዎስ ነጊርና ኣሎ። እንታይ መስለኩም? ምእንቲ ኸይሕለሉ ዋይ እዚ ዳሞ ደይ ረብሪብና ኮይና ኣብ ምንቲ ምንታይ ኣነ ሰባት ከምኡ ክብሉ ሰሚዐም ኣለኹ። በጃ ሃይለካ ክደፈና ኩሉ ሰብ ከማን ደይግድሾ ስኢል በቃ ኬር ደይብሉ። ኖ ንመን ኢኻ ተገልግል ዘለኻ? ብቤተ ዲያቆን ንመን ኢኻ ተገልግል ግዲ? ነታ መርዓት ክርስቶስ ንክርስቶስ እኮ እዩ ሓቂ ዶ? የሱስ ክርስቶስ ካብ መርዓቱ እኮ ነፍሲ ይፈሊ ይርያኒ። የሱስ ክርስቶስ ኣነ ንሃዋርያ ጳውሎስ እንታይ ድልዎ? መን ኢኻ ንስኻ ኢልዎስ? ኣነ እቲ ንስኻ ትሰጎዶ ኣለኻ መን እየ? ኣነ ዶ ንክርስቶስ ሰጊገ? ኣነ እኮ ነቶም ሰዓብቲ እየ ሰጊገ። ኣበይ ዳ ርእየካ? ኣበይ ዳ ረኺበካ? ኣበይ ዶ ሰጊገ? ንዖም ድሕሪ ጌርካዮም ዋላ ሓደ ግዜ ኣነ ጠሚ ነይርስ ኣብሊዕኩምኒ ኢልዎም። ሓቂ ዶ? ጸሚእ ነይርስ ኣስቲኹምኒ ኣለኹም ኢልዎም። ወ ጠሚ ኣብሊዕኩምኒ፣ ጸሚእ ኣስቲኹምኒ። መዓስ ኢና ረኺብናካ? ኣበይ? ካብዞም ንኣሽቱ ኣሕዋተይ እንተ ደኣ ንሓደ ሰብ ጌርኩምሉ ሲ ንመን ጌርኩምሉ? ኣታ ክርስቶስ እዛ ማሕበር ከም ኣካሉ እዩ ገይሩ እዩ ዝሪኣ። ከምኣ ጌርና ክንሪኣ ይግባአና ማለት እዩ ኩላትና። እዚኣ ማሕበር ኣካሉ እንድያ። ወላ ሓደ ዋና እኮ የብላን። ዋንኡ ባዕሉ ደኣ ደገላ ባዕሉ ብግዛእ ደሙ ዘጥረያ ማሕበሩ ኢልዋ። ሓቂ ዶ? ናቱ እኮ እያ። ናቱ እያ። ስለዚ we serve the church, the body with care። ከም ክቡር ነገር ጌርና፣ ከም ክቡር ነገር ጌርና ብምክንኻን ብጥንቃቐ ከነገልግላ ይግባአና እዩ ማለት እዩ። ኣብኡ ከዓ ምእንቲ ኸይሕለል ድሕልለካ ስራሕ ስለ ዝኾነ ሲ ምእንቲ ኸይሕለሉ ሲ ዓብ ማዕረግን ክብርን ኣለዎም ኢሎም። ኣለዎም እኳ ክብሪ ኢሉ ነገሮም ንዓታቶም እዩ። ንምንታይ? It's a tiresome፣ ደድክም፣ ብርቱዕ ዕዮ ስለ ዝኾነ ኢና ንብል ዘለና። ኣምላኽ ዝተመስገነ ይኹን። እምበር ናይ መጨረሻ maybe ዘረባ ከይብዝሕ፣ ክውድኤ ናይ መጨረሻ፣ ጉጉይ ርእየት ናይ ዲያቆናት እንድሕር ርኢና እንታይ ይመስለኩም? ኣታ ንኣኸስ ዲያቆን ገይሮማ ክንደይ ክወስልካ ሽማግለ ካብ ትኸውን? ድኩና እኳ ክቡር ናቱ ጸጋ ዘድልዮ፣ ናቱ ኣገልግሎት ዘድልዮ ክቡር ቦታ እኳ እዩ። ሓቂ ዶ? ከምዚ ኣመክሮ ኣብ ካቶሊክ ቸርች ከለኻ ዲያቆን ምስ ኮንካ ዳሕራይ ጽንሕ ኢልካ እንታይ ክትከውን ኢኻ? ካህን። መጽንሒት እያ ማለት እዩ። ሕጂ ዋላ እቲ ዘገልግል ጽናሕ እማ ካብዚኣ ናብቲኣ ክሳብ ዝድይብ እንዳበለ ኣይኮነን። ዋ፣ ኣታ ከምኡ ኣይኮነን። እዚ ከም ኣመክሮ ቦታ መጽንሒ ኣይኮነን ዲቁና። ዲቁና it has its own qualifications። ናቱ መጸዋዕታ ኣለዎ። ክቡር ዕዮ እዩ ማለት እዩ። ክቡር ኣብ ቅድሚ ጎይታስ ክቡር እዩ። ከምዚ ናይ ወይተር ጌርና ንሪኦስ ኣይኮነን። መጻንሕስ ኣይኮነን። ወይተር ትምህርቲ ክሳብ ትውድእ ዝኾነት ቆልዓ እንታይ እያ ትገብር? ኣታ ወይተር ክትጅምር ስራሕ ትብለካ ወይተር ትገብር። This is not my end, you will see። ይመረቕ እሞ እንዳበለት እያ ትዓዩ ትኸውን። ጎይታ ግን ከምኡ ይብለና። ሓቂ ደለኹ ናብቲ ሓደ ምስጋብ ትድይብ ወይ ከዓ ስጋብ ድሓልፈለይ እናበልካ ተገልግሎስ ኣይኮነን። እናተሓጎስካ ኢኻ ተገልግሎ። ስለዚ መጻንሒ ቦታስ ከም ደይኮነ ክንፈልጥ ይግባአና ማለት እዩ። ዋይ ኣታ እዚ ክስቶ ሓውናስ ከም ጽቡቕ መሳርሕታት ኣለዎ ሓቂ ዶ? He fix well። እታ ክስታይ እታ ቱል ቦክስ ናቱ ብጣዕሚ ጽቡቕቲ እያ። መዓት ካቻቪተ፣ መዓት ማርቴሎ፣ መዓት ገለ እዩ ዘለዎ። ድሕሪ ተሰይሩ ክዕርየልና እዩ። ዲያቆን ዘይንገብሮ። ኖ፣ ኖ፣ ከምኡ ደይኮነ ዝብለና። ብመሳርሒ፣ ብናይ ብዛይ ኮንካ ትመርጾ ዘለኻ ማለት እዩ። ክንመርጽ ከለናስ መን ኢና ክንመርጽ? ክንደይ መፍትሒ ኣለዎ፣ ክንደይ ካቻቪተ ኣለዎ? ኣብቲ እና መካኒክ ከይዱ ይስራሓሉ። እቲ ዲያቆን እንድሕር ከምኡ ትገብሩ ኣለኹም ኣብዚ ናይ መካኒክ ዘለኹም ብጣዕሚ ጽቡቕ። ምስ ተሰበረት እቲ ዲያቆን ጸዊዑ ንዓብሩኽ ሓወይ እዚኣ ግበረልና ክብለኩም እዩ። ጸገም የለን። እቲ ዲያቆን ግን ናይ ግድን ኣይኮነ እንታይ ክኸውን መካኒክ ብዓይኒ መሳርሒ ብኡ ይኮንካ ወይለ መሳርሒ ገይሩና ንሪኦ። ኦ በዓል ኩስቶ እኮ ክንደይ ድዮም፣ ዋ፣ ክንደይ ሊሕሙ ክኽእል፣ ክንደይ ንፉዕ ድዩ እዚ? ዋ፣ እዚ ንፉዕ እዩ። መካኒክ ዲያቆን ንግበሮ። ኖ፣ ኖ። It is እቲ ኳሊቲ ዘሎ ኣብኡ መምዘኒ ዘሎ ናይ ባህሪ መምዘኒ እዩ ኢሉ ኣቕሪቡ። It's high quality። ነቲ እምነት ኣብ ሕልኖኦም ዝሓዙ ከመይ ዝበሉ ሰባት እዮም እዚኣቶም? ቀሊል ኣይኮነን ማለት እዩ። ስለዚ ናይ ግድን ኣይኮነን። ስለዚ ኦይ እዚያ መካኒክ እንዲ ንዑ ንመርጾ ኢና ኸ ክበሃል የብልን ሓቂ ዶ? እቲ ኳሊቲ እንድሕር ኣለዎ ኮይኑስ ወሸለ ረጎደ ክልተ ኮይኑ ማለት ናይዚ ሰብ እዩ ጽቡቕ ንመርጾ ንኽእል ኢና ጸገም የለን። ግን it's a character based qualification ናይ ባህሪ ኢና ንመርጽ እምበር ናይ ከምዚስ ኣይንመርጽን ኢና። ካልእ ክኢላ ሓሳብ ድሕር ኮይኑ ኦ እዚ ደኣ እሞ ሰጥ ሰጥ ከብለና ናይ ፋይናንስ ጽብቕቲ እያ እዚ ክኢላ ሓሳብ ክኢላ ሓሳብ ጥራይ ስለ ዝኾነስ ኣይኮነን። እቲ ዲያቆን ክኢላ ናይ ሓሳብ ክመርጽ ይኽእል እዩ ማለት እዩ። እዚ ጀነራል ንዛረብ ዘለኹ ማለት እዩ። ወናኒ ትካል፣ እዚ ደኣ ሃብታም እንዲ ኣብ ትሕቲኡ ክንደይ ሰራሕተኛ እዮም ዘለዎ መሰለካ? ዋ፣ እዚ እኮ ሃብታም እኮ እዩ። ክንደይ ስራሕ ድዩ? ስለዚ ጽቡቕ ገይሩ ከመሓድረና ክእል እዩ። ኖ፣ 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 ኣብኡ ይኮና ንርኢ። ናይ ሃብቲ ይኮነ፣ ናይ ገለ ይኮነ፣ ናይ ኣብኡ ይኮነ ንርኢ። Does he have the quality, the character? እቲ ባህሪ ኣለዎ ዶ? ነግራም ድዩ? ሕርቕ ሕርቕ ድዩ ድብል? ድኳረይ ድዩ? ሓማይ ድዩ? ዋ፣ እዚ ተኾይኑ ትረፈኒ፣ ሓቂ ዶ? ዋላ ሃብታም ይኹን። ኖ፣ ኖ፣ ሃብቲ ይኮና ንርኢ ንሕና። ስለዚ ዘይኮኑ ክንመርፅ ዘለና። ሓደ ኻ ቆፈኛ ኻ ኣሎ። እንታይ መስለካ? ወይ ንስኻ ትሪል እንዲኻ? ነዞም ሽማግሌታት ሰጥ ከተብሎም። በቃ እዚ you have to make them grounded። ባይቶም ከም ዝሕዙ ክገብሮም ሰጥ ኣብሎም። እዚ ትሪል እዩ። ኣይንደሊና ንሕና። ንሕና እኳ፣ ንሕና ኣብዚ፣ ማዕንጣኻ ድውፃእካ ሰብ ዲኻ ትደሊ? ኣይኮነን። ዋ፣ ኖ፣ ኖ። እዚ ኢምፕሊመንት ዝገብር፣ ዝዓይ፣ ደሳልጥ ሰብ ኢና ንደሊ ዘለና። እዚ ዕዮ ኣምላኽ እዩ፣ ሓቀይ ዶ? ሰጥ ከብለና፣ እንታይ ዶ መባእስቲ ኣለና? እንታይ ተባእስቲ ኣለና? ንሕና እኳ ናይታ መርዓት ኢና ንሓስብ። ኖ፣ ኖ። ሕጂ ቆፈኛ ሰብ ተኾይኑ፣ ስኢሉ ጠጠው ጥራይ ድብል ዘሎ፣ ባ፣ እንታይ ድመስለካ? ኣበይ ኣሎ ዳኣት ናይ ድቁና ስልጣና? ኖ። ኖ፣ ኖ፣ ከመይ ንደሊና ንሕና? መንፈሳዊ ጥበብ ዝመልኦ ትሑት ሰብ ኢና ንደሊ። ንነቱ ስፖትላይት ኣርእዩኒ ዘይብል፣ ኣነ ክረኣይ ዘይብል ትሑት ሰብ። ከምዚ እንተለዋ፣ እታ ማሕበር ኣምላኽ ከ ኣለዋ ብግድን፣ ንዑ ንምረጾ። ሕጂ እቲ ናይ ምምራጽ ስልጣን ኣባና ስለ ዘሎ ማለት እዩ። ኩሉ ግዜ፣ ሽማግለ መሳሊ ከዓ ዝበሃል ምሽ ኣሎ። ከም ካልእ፣ ከምዚ ሃውስ ኦፍ ሌጅስሌሽን ናይ ስልጣን ቦታ ጌርካ ብማዕረ ኣብ ዘለዉ ዲያቆናት፣ ኣብ ዘለዉ ከዓ ሽማግሌታት። ስለዚ ኣነ ዳርጋ ዳርጋ እያ፣ ሰኣን ቁርብ እያ እንዳበለ ከም ሽማግለ ኣክት ዝገብር ከዓ ኣይኮናን እንደሊ። ንሕና ከምኡ እንደሊ። ማሕበር ከምኡ ኣይደልን እያ። ንሕና ክብል ከለኹ እቶም ሓሙሽተ ደ? እዋ፣ ሓሙሽተ ኮነ፣ ንሓሙሽተ ኮነ ንመርፅ ዘለና። ንማሕበር ስለ ንመርፅ ዘለና ንሕና፣ ንሕና ኢና ማለት እዩ። ንሕና all of us ዝዛረብ ዘለኹ ማለት እዩ። ስለዚ ኣምላኽ ዝተመስገነ ይኹን። ኣምላኽ ሲ ከምዚ ዝኣመሰለ ስጡም ዝኾነ ነገር ይሃበና። እምበር ናይ ማሕበር ድሌት ዝፈልጡ፣ ሕብረት ማሕበር ዝሕልዉ፣ ነቲ ድሌታ ፈሊጦም ሲ ዝተግብርዎ ሰባት ማለት እዮም። ብፍላይ ሲ ሓንቲ ናይ መጨረሻ ክዛረበላ ዝደሊ ሲ፣ ፒስ ሜከርስ ማለት እዩ። ገበርቲ ሰላም፣ ሰላም ዝገብሩ ኣሕዋተይ። ነገር ንፍትፍቱ ደይኮኑ ሲ ሰላም ዝገብሩ፣ ሰላም ዝገብሩ፣ ንሰላም ዘድንቑዋ ደይኮኑ፣ ሰላም ፕላን ዝገብርዋ፣ ሰላም ከም ክትመጽእ ሲ ዝዓዩላ። Make every effort። ሓቂ ደለኹ፣ ንኹላትና ድዩ ተጸዊዕና ዘሎ? ብፍላይ እዚ ሰብ እዚ ንመርጾ፣ እዛ ንመርጻ ሓፍቲ ግና ሲ ናይ ሰላም ሰብ እያ። A peace maker። እዚ መለለይኣ ክኸውን ማለት እዩ። መጽሓፍ ቅዱስ ሲ ኣብ ማቴዎስ ምዕራፍ 5 ገበርቲ ሰላም ውሉድ ኣምላኽ ክበሃሉ እዮም፣ ብፁዓን እዮም ምስ በለ፣ ኣብቲኣ ግን እንታይ ኢሉ ኣሎ መስለኩም? ካብ ባእሲ ዝሃድም ጥራይ ኣይኮነን። ኦ፣ ካብ ነገር እንዳበለ ዝሃድም ጥራይ ኣይኮነን። ከምኡ እንተኾይኑ፣ ዝሃድም እንተኾይኑ፣ ሰብ ዝፈርሕ እንዲ ኣየድልየናን እዩ ማለት እዩ። ኮንፍሮንት ክገብር እንዲ ግን ከህድእ እዩ ዝደሊ ሰብ። ኮንፍሮንት ይገብር እዩ። ኦኬ፣ እንታይ ኢኻ ትኾን ዘለኻ? ንዓባ ብስማ እምበር ድብለካ ማለት እዩ። ከምዚኣ ደኣ እሞ ተዋፃና ድያ? እዛ ማሕበር ከይትዝረግ ከምዚኣስ ኣይትግበር ኢሉ ኮንፍሮንት ዝገብር። ሕጂ ነታ ሰላም ሲ ፕላን ድገብራ ማለት እዩ። እዚኣ ናይ መጨረሻ ከንብብ እሞ፣ ምሳሌ 12:20 እንታይ ይብል? እቶም፣ መጽሓፍ ቅዱስ ካብ ምሳሌ 12:20፣ እቶም እከይ ዝሓስቡ ኣብ ልቦም ጥልመት ኣሎ። እቶም ሰላም ዝመኽሩ፣ ሰላም ዝመኽሩ፣ those who plan፣ ሰላም ሲ ድመኽርዋ፣ ኦ፣ እዚኣ ከይትመጽእ፣ እዚኣ እንተጌርና በዚኣ ክትኸውን እያ፣ ከምዚኣ እንተኾይና ከምዚኣ ከይትኾነና እንዳበሉ ሲ ንሰላም መኺሮም ዝኸዱ ማለት እዮም። Not only ካብ ሰላም ዝሃድሙ ጥራይ ዘይኮነ፣ ወይ ድማ ወይ ሰላም እንተትኾነልና ድብሉ ዘይኮነ ሲ ሰላም ንኽትከውን ዝመኽሩ፣ ዝዓዩ፣ ዝነጥፉ ሰባት፣ active participants ኣብኡ የድልየና ማለት እዩ። ስለዚ እቲ ዝበዝሐ ኣብቲ ዝመጽእ ዘሎን ኣብ ሆሚሰላትን ከዓ ነጽንዖ ስለ ዘለና ብዙሕ ምዝራብ ኣየድልየናን እዩ። ግን ኣዌርነስ ንኽንፈጥር ሲ ዝመጽእ ዘሎስ ከምዚ ክንመርጽ ኢና እሞ መንፈስ ቅዱስ ይምርሓና ኣሕዋተይ። ብሓቂ ደጊምና ሕጂ፣ ኣታ ሕጂ ኸ ሓይለይ ምስ ኮንካ ክንብል ንኽእል ዶ? ኣታ ሕጂ ባ ላዕሊ፣ ኣታ ዝሓለፈ ኣቢኹምና። ንዓባ ሓይሊ የብለኒ። ተሲና እስከ ንኣምላኽ ንታእመኑ ኣሕዋተይ። ብሓቂ ኣምላኽ ሲ፣ ንስኻ ሓይለይ ኢኻ ንበሎ። ኣነ ንስኻ ኢኻ ክእለተይ ምስ በልኩ ሲ፣ እዚ ብቅድመይ ዘሎ ሽግር ኩሉ ብሓቂ there is a promising ተስፋታት ኣሎ። ብሓቂ ጽቡቕ ኢና ዘለና፣ ተመስገን ኣምላኽ። ነገራት እንዳቐንዓና፣ ነገራት እንዳቐንዓና፣ ካብዚ ኸዓ ዝበለጸ ክኸውን እዩ። We will፣ ከምታ ናይ ግብረ ሃዋርያት ቡሚንግ ቸርች ክንከውን ኢና። ኣምላኽ ይመስገን። ንኣምላኽ እዩ ሓይልና። ኣብ ክእለትና ኣይኮና ንምርኮስ። ኣምላኽ ከዕጥቐና ከም ዝኾነ I am very hopeful። ብሓቂ የድለኩም፣ ኣማን ብኣማን። እዚ ፕሮፓጋንዳ ኣይኮነን። ንኣምላኽ ግና ንኣምኖ ኢና። ኣምላኽ ሲ ክዓዪ ይኽእል እዩ ማለት እዩ። ብኸማና ዝኣመሰለ ሕማቓት፣ ድኹማት ሰባት፣ ዘይንጠቅም ሰባት ኣምላኽ ሓይልና እዩ። ኣምላኽ ይመስገን። ስለዚ ነቲ ኣብ ቅድሜና ዘሎ ጎቦ ሓይለይ ምስ በልኩ እስከ ንበል፣ ኣምላኽ ይመስገን። ሓይለይ ምስ ኮንኩ፣ እስከ ጥዑይ ጌርካ ግበረልና ሕጂ። ኣመቅር ኣቢልካ። ጥዑይ ጌርካ ግበረልና። ደሓን እየ ምሽ? ኣምላኽ ይመስገን። ኣብ ጸሎት መንፈስ ከኾይና ብሓቂ ንኣምላኽ ሲ ርእየዮ ተዓብየ ከረን፣ ጎልጎል ኮይኑ ርእየዮ ተዓብየ ከረን። ይረድኤካ የሱስ፣ ኣመስግነካ። ኣየ ይረድኤካ የሱስ፣ ኣመስግነካ። ሃሌሉያ። ኣይ፣ ረድኤትካ የሱስ፣ ኣመስግነካ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ። ሜዳ ኮይኑ ርእየዮ ተዓብየ ከረን፣ ሜዳ ኮይኑ ርእየዮ ተዓብየ ከረን፣ ጎልጎል ኮይኑ ርእየዮ ተዓብየ ከረን፣ ጎልጎል ኮይኑ ርእየዮ ተዓብየ። ጎይታ ስምካ ይባረኽ። ጎይታ ስምካ ይባረኽ። ኣይ ረድኤትካ የሱስ፣ ኣመስግነካ። ኣይ እቲ ምሕረትካ የሱስ፣ ኣመስግነካ። ጎይታ ስለ ግሩም ቃልካ ነመስግነካ። ብድሆ ናይ ህይወት ስግኣታቱ ሓዚሉ ክስራሕ፣ ተኣምራት ጌርካለይ፣ ጸጋኻ ርእየ ብዓይነይ። ተኣምራት ጌርካለይ፣ ጸጋኻ ርእየ ብዓይነይ። እስከ ንጎይታ እልልታን ጣቕዒትን ሃብዎ። ሃሌሉያ። እግዚኣብሔር ሓይለይን ዕርደይን እዩ። ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ። ካብ መን ደኣ እየ ዝስንብድ? ወደራኛታተይ ጸላእተይ ንሓድሕዶም ተዛብዑ እሞ ወደቑ። ክቃወመኒ ኢሉ እኳ ኲናት ተዝለዓለኒ እምነት ኣለኒ። ኣብ ዳሱ ክሓብኣኒ፣ ኣብ ውሻጥኡ ድማ ክኽውለኒ ኢሉ። ሃሌሉያ። እግዚኣብሔር ሓይለይ እዩ። እግዚኣብሔር ክብርና እዩ። ስሙ ይባረኽ። ስለ ቃሉ ስሙ ይባረኽ። ዳኒ ሓወይ እግዚኣብሔር ኣዕዚዙ ይባርኽካ። ኣብኣ ከለና ኣብ መንፈስ ጸሎት ከለና ስርዓት ድራር ጎይታ ኣለና እሞ ኣምላኽ ይመስገን። ኣገልገልቲ ነዚ ስርዓት ዝቡና ኣብ ቅድሚ እንዳመጹ ቀዳማይ ቆሮንቶስ ምዕራፍ 11 ከነንብብ ኢና ብሓባር ተኽኢልና። ከፍቶ ምዕራፍ 11 ካብ 23 ስጋዕ 28 ከንብብ እየ። ኣነ ካብ ጎይታ እተቐበልክዎ እዩ እሞ ንዓኻትኩም እውን ዝነገርክዎ። ጎይታ የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ ብልዑ፣ እዚ ምእንታኻትኩም እተዋህበ ስጋይ እዩ። እዚ ንመዘከርታይ ግበርዎ።" ከምኡ ኸኣ ድሕሪ ድራር ነታ ጽዋዕ ኣልዓላ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገቦ እዛ እንጌራ እዚኣ ዝበልዕ ወይስ ጽዋዕ ጎይታ ዝሰቲ፣ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ ኢሉ ቃሉ ኣዚዙና ኣሎ። ኣምላኽ ይመስገን። ከም መብርህ እንተርኢናዮ ድራር ጎይታ ንዓና ንኣመንቲ ትርጉሙ እንታይ እዩ እንተኢልና፣ ቀዳማይ እቲ ኣብ መስቀል ተቆርሰ ስጋ ጎይታን ዝፈሰሰ ደሙን ንዝክረሉ፣ ብኡ ኸዓ ሞቱ ንእውጀሉ ብጎይታ ተሰርዐ ክቡር ድራር እዩ። ካልኣይ እቲ ሓጢኣት ተሰዓረሉ ቦታ መስቀል ንዝክረሉ፣ ብኡ ኸዓ ዓወትና ንጽምብለሉ እዩ። ሳልሳይ ምስ ክርስቶስ ምስ ኩሎም ቅዱሳን ዝሓበርናሉ ቦታ ዓወት ምዃኑ እንእውጀሉ እዩ። ራብዓይ ጎይታ ክሳብ ዝመጽእ ሞት ክርስቶስ ንነግረሉ ቃል ወንጌል እዩ። ንመዘኻኸሪ ዝኾነና እዚ ድራር እዚ ነቶም ንክርስቶስ ከም መድሓኒኦም ጎይቶኦም ዝተቐበልዎ ምስኡ ኸዓ ብእምነት ኣብ መስቀል ዝሓበሩ ዝተዳለወ ማኣዲ እዩ። ስለዚ እቶም ኣብ እምነት ዘለዉ ኣብዚ ድራር ክካፈሉ ዕዱማት እዮም። ካልኣይ ድራር ጎይታ ዓሚቕ ትርጉም ስለ ዘለዎ ድራር እዩ። ስለ ዝኾነ ድማ ትርጉሙ ፈሊጥና ወይ ከዓ ኣለሊና ክንወስዶ ይግባእ። ሳልሳይ ድራር ጎይታ ንርእስና ድሕሪ ምምርማር ብሓጎስን ብምስጋናን እንካፈሎ ማኣዲ እዩ ይብለና። ኣምላኽ መስገን። ክንጽሊ ኢና እሞ ስለዚ ድራር ጎይታ እዚ ኣምላኽ መስገን ሓቢርና ካብኡ ሓንቲ ቃል ኣንቢብና ኣሳሰይቲ ክዞሩ እዮም። ኣምላኽ መስገን። እዳውና ዘርጊሕና ኣምላኽ መስገን። ቅዱስ ኣምላኽና ንኽብረካ ነመስግነካ ኣለና። ነዚ ቅዱስ ስርዓት እዚ ብተደጋጋሚ ክንወስዶ ዝሰርዓኻልና ጎይታ የሱስ ኣብ ወንጌልካ ጠቒስካ ኣለኻ እሞ ኣብ መልእኽትኻ እውን ተጠቒስልና ስለ ዘሎ ነዚ ድማ እግዚኣብሔር ኣምላኸይ ክንገብሮ እዚ ዕድል እዚ ስለ ዝሃብካና እዛ ግዜ እዚኣ ስለ ዝሃብካና ንኽብረካ ነመስግነካ ኣለና። ብርግጽ እዚ ኣብዚ ቀሪብናዮ ዘለና እግዚኣብሔር ኣምላኸይ ስጋዊ ነገር እዩ። ግናኸ እግዚኣብሔር